مزمور داويت معرف حدا بمخر رسيان زي ملالس أما قد حتان كأزي قوم أما منبر ملاقت تدما زي كمت بحق እግዚአብሔር دازفሳ لتحقون ليتم عالتن زي مرامرو سبسي بتو إيو نسو خمتا فريقا ببقزيات هب قوتلاخ أزي رقف أوسن وحازي مايت تتخلت أم يخون زي قبرو خلوون يسلطو اتوم رسيان كم تنفاس زبتنو بقبق يومبر كم زي أيكونون نما قدزات كان سي እግዚአብሔር يفلتايو ما قد رسيان قنا خطفي إيا أمو سلز رسيان أفردي حاتانون أم محبر صادقان أيكي أمون إيو مزمور داويت معرف كلته سلمنتاي إيوم أحزاب جاو زبلو هزبتات سيخنتو زحسبو نقستات مدري تنسؤو مسافن تغا حابيروم نمقاوحوم نسبرو نما أسري أمون كابانا ندربيو إلوم أب እግዚአብሔር أم مسيحون يمخرو إتي أب سماي زنبر يسحقوم ويتاي لاقصلوم شعوب خراعو يزاربوم بندروخ آي فرارهم أنا أب ጽዮን أب قدوس كرني نقسي شمكو يبل إتي مدوب مخرق نقر ألهو እግዚአብሔር بلني نسخا وديخا أنا لوم ولدكوخا أحزاب نرستخا وسنات مدرخ أن تريدكا خبكا سلمنني ببتر حازين كتقطقطوم كما أقحى سرح مريدكا أخسبابروم إخا مبارسي أتوم نقستات لبمو أتوم فرادو مدرون تقرمو نإግዚአብሔር بفرحات أقلقلوه برعاد كأت حقوسو كراو قلتفو ينددي أمو كي خوري أما قد خلهم دماغي تتفوس نودو سعامو أبو زمعكو زبالو كلهم بزوانيو مزمور داويت معرف سلسته وእግዚአብሔር تقعتي سخندي كون يبزحو أباي زلعالو بزحات إيوم بزعبا نفسي بزحات أب أملاخ سمدحان يبلون يبلو ألو وእግዚአብሔር نسخاقنا أب زورياي والتاي إخا كبرين رأسي لعل التبلان نسخا إخا بنمسيناك እግዚአብሔር أقوي ألوهو كاب قدوس كرنوخ أي مرسلي تجمسسكو دقسكون እግዚአብሔር يدقفن على أمو نقحكو نتوم زيخبونا ألافات تحزاب أيفرهمن إيه نمنقاقا خلهم صلاة وغيعكايو نسنا نرسيان سبابير كايو إخا أمو وእግዚአብሔር تنسق وأملاخي أدحنني مدحانا እግዚአብሔር إيو برختك آب هزب خايوهم مزمور داويت معرف 4 وأملاخ صدقي كأو خلهم لسلي بسبب أرحب كالي إخا دنك تسلي مو صلوتي سمع أتوم دك سب كوريس كون كسع مقاس يوزي حسر كسع مقاس كن خنتو نتفوتو حسوتو تدليو እግዚአብሔር كنا نتتصادقو خمس حريو فلتو እግዚአብሔር ناقو انت ترعكو يسمعيو كوري أمو أي تقبسو أما دكسيهم لبهم مرمرون سقبلون مسوات كتصدقو سوؤو أب እግዚአብሔር دما توكلو بزحات نسلنا من يوزر إننا يبلو ألو وእግዚአብሔር برهان قصكا أبرحلنا كابت اتهم أخلومن وينومن مسبس حز حقوسو أب لسكا أب لبي حقوس أمبركا وእግዚአብሔር نسخا بين خائخا بدحان التحدرن أمو بسلام اقمسسن ادقسن الله مزمور داويت معرف 5 وእግዚአብሔር نقالاتي يتصنبلو نحساباتي يستوعلو نباخا اتصلو ألوخ أمو ونقسين أملاخين ندمت ترعاني أدهولو وእግዚአብሔር أنجيه كان دمتسي تسمعيخا أنجيه لبينا بها أغنعي معدو ألوخو برسي إنت باهت بالأملاخ يكون كانمو اكوي مساخا أي حدرن تعبيتنياتات أب قد نقاتكا أي قومون نقبرت كي زبالو تتصالوهم حاسوت نزاربو تطفوهم እግዚአብሔር ندمنيان نتقبارن يفنفنوم إيو أنا قنا ببزح سهل خانا بيتكا خاطو بفرحات كان أب قدس مقدسكا أبي لخ سجديه وእግዚአብሔር بمغنيات تتصناتنتي بصدقها مرحاني نمقدخا أب قدمي مدمدا أب أفهمكم نجر يلبونمو وشتم طفقات قررهم كفوت مقابر إيو بملحسهم يكبادرو وأملاخ كوننو أم مخروم يودقو كاباخا عاليوم يومو ببزح أبساهم أباررون أبخا زعقوبو كلهم قنا يتحقسو نسخا أزليل كايم إخا أمو نزل ألم إليل يبلو
ንስምካ ዘፍቅርዎ ድማ በኣኻ ይፈስሑ ንጻድቕ ትባርኾ ኢኻ እሞ ወእግዚአብሔር ከም ብዋልታ ብጸጋ ትኸቦ። መዝሙር ዳዊት ምዕራፍ 6 ወእግዚአብሔር ብኹራኻ ኣይትግንሐኒ ብሓርቆትካ ድማ ኣይትቕፅዓኒ። ወእግዚአብሔር ማህሚነ እየ እሞ መሓረኒ። ወእግዚአብሔር ኣዕጽምተይ ተሸቢረን እየን እሞ ኣጥዕየኒ። ነፍሰይ እውን ኣዝያ ተሸቢራ ንስኻ ኸ ወእግዚአብሔር ክሳዕ መዓዝ? ወእግዚአብሔር ተመለስ ንነፍሰይ ኣናግፋ ምእንቲ ምሕረትካ ኣድሕነኒ። ኣብ ሞት ዝዝክረካ የልቦን እሞ ኣብ ሲኦል ከመን እዩ ዘመስግነካ? ኣነ ብእህህታ ስልክየ ለይተለይቲ ንመደቀስየይ እርሕሶ ንመንጸፈይ ብንብዓተይ እጠልቅዮ ኣለኹ። ዓይነይ ብሓዘን ተበላሽውት ብሰሪ ኩላቶም ተጻረርተይ ተኣርጋ ኣላ። እግዚአብሔር ንድምፂ ብኽያተይ ሰሚዕዎ እዩ እሞ ኣቶም ገበርቲ እከይ ኩላትኩም ካባይ ረሓቑ። እግዚአብሔር ንምህልላይ ሰሚዕዎ እግዚአብሔር ንጸሎተይ ክቕበሎ እዩ። ኩላቶም ጸላእተይ ክሓፍሩ እምብዛ ክሽበሩ ንድሕሪት ክምለሱ ብድንገት ክሓፍሩ እዮም። መዝሙር ዳዊት ምዕራፍ 7 ሰኣን ዘናግፈኒ ጸላእየይ ነፍሰይ ከም ኣንበሳ ከይሰላልዓን ከይምንጥላንሲ ወእግዚአብሔር ኣምላኸይ ኣባኻ ዓቂበ እነኹ ካብ ኩላቶም ሰጎግተይ ኣድሕነንን ኣናግፈንን። ወእግዚአብሔር ኣምላኸይ ከምኡ ገይረ እንተኾይነስ ኣብ ኣዳዊ ዓመፅ እንተኣልዩ ነቲ ምሳይ ብሰላም ዝነበረ ኣብ ክንዲ ሰናይሲ እኩይ እንተፈድዮ ኣነ ስባ ነቲ ብዘይ ምኽንያት ጸላእ ዝኾነ ደኣ ኣናገፍክዎ። እቲ ጸላእ ንነፍሰይ ስጎጋን የርክባን ንህይወተይ ኣብ ምድሪ ይርገጻ ንኽብረይ እውን ኣብ ሓመድ ይዋርዶ። ወእግዚአብሔር ብኹራኻ ተንስእ ኣብ ልዕሊ ነዲ ተጻረርተይ ተለዓል። ንስኻ ፍርዲ ኣዘዝካ ንረድኤተይ ንቓሕ። ማሕበር ህዝብታት ይኽበብካ ኣብ ልዕሊኣ ኣብ በሪኽ ተመለስ። እግዚአብሔር ንህዝብታት ክፈርዶም እዩ። ወእግዚአብሔር ከም ጽድቀይን ከም ንጽህናይን ፍረደኒ። ንልብን ኩራሊትን እትምርምር ጻድቕ ኣምላኽ ኢኻ እሞ ንኽፍኣት ርሲኣን ኣጥፍኣዮ ንጻድቕ ግና ኣጽንዓዮ። ዋልታይ ኣብ ኣምላኽ እዩ ንሱ ነቶም ቁኑዕ ዝልቦም የድሕኖም። ኣምላኽ ጻድቕ ፈራዲ ዕለት ዕለት ዚኹሪ ኣምላኽ እዩ። ሰብ እንተዘይተመልሰ ሰይፉ ስሒሉ ቀስቱ ገቲሩ የዝግበሉ መሳርያ ሞት ድማ ኣዳልወሉ ንፍላጻታቱ ኣርሰኖ እንሆ ንእኸይ የቕልለሉ ሕሰም ጠኒሱ ሓሶት ይወልድ ጉድጓድ ኩዒቱ ሳዕሞቓ ናብታ ዝኩዓታ ጉድጓድ እውን ወደቐ ክፍኣቱ ናብ ርእሱ ክምለስ ዓመፃ እውን ናብ ቅርቅርቱ ክወርድ እዩ ንእግዚአብሔር ከም ጽድቁ ከመስግኖ ንትልዑል ንስም እግዚአብሔር ክዝምረሉ እየ መዝሙር ዳዊት ምዕራፍ 8 ወእግዚአብሔር ጎይታና ኣታ ንግርምኻ ኣብ ሰማይ ዝተኸልካዮ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ ምእንቲ ተቃውምትኻ ነቲ ጸላእን ፈዳይ ሕነን ስቕ ከተብሎ ካብ ኣፍ ቆልዑውን ziጠቡን ሓይሊ ኣዳሉኻ ብሰማያትካ ነቲ ስራሕ ኣጻብዕካ ንስኻ ዘቕምካዮም ወርሕን ከዋኽብትን ተጠመጥኩ እቲ ንስኻ እትዝክሮ ሰብ እቲ እትሓልየሉ ወዲ ሰብሲ እንታይ እዩ ካብ መላእኽቲ ቁሩብ ኣንኣስካዮ ብኽብርን ገጽን ከኣኸለልካዮ ኣብ ልዕሊ ግብሪ ኣዳብካ ሸምካዮ ንኩሉ ኣብ ትሕቲ ኣጋሩ ጌርካዮ ንብዘለዋ ኩላተን ኣባጊዕን ሓን ንእንስሳታት በረኻውን ንዕዋፍ ሰማይን ንዓሳታት ባሕርን ነቲ ብመገድታት ባሕሪ ዝሓልፍ ዘበለን ወእግዚአብሔር ጎይታና ስምካስ ኮን ኣብ ኩላ ምድሪ ክንደይ ግሩም እዩ መዝሙር ዳዊት ምዕራፍ 9 ብምሉእ ልበይ ንእግዚአብሔር ከመስግኖ ኩሉ ተኣምራትካ ክነግር እየ ብኣኻ ክሕጎስን ክፍስሕን ወልዑል ንስምካ ክዝምር እየ ጸላእተይ ንድሕሪት ምስ ተመርሱ ወደቑ ካብ ቅድሚ ገጽካ እውን ጠፍኡ መሰለይን ነገረይን ወዳእካ እሞ ጻድቕ ፈራዲ ኮይንካ ኣብ ዙፋን ተቐመጥካ ንህዛብ ገናሕካዮም ንረሲኣን ኣጥፋእካዮም ስሞም ከዓ ንዘለኣለም ደምስስካዮም ጸላእቲ ንሓዋሩ ተጠሪሶም ከተማታት መዘከርተአን እኳ ክሳዕ ዝጠፍዖን እየን እግዚአብሔር ግና ንዘለኣለም ነጊሱ ይነብር ዙፋኑ ንፍርዲ ኣዳልኡ ንሱ ንዓለም ብጽድቂ ክፈርዳ ንህዝብታት እውን ብቕንዕና ኺዳንዮም እዩ እግዚአብሔር ስንጥቑዓት እምባ ግዜ ጸበባ እምባ እዩ ወእግዚአብሔር ንዝደልዩኻ ኣይትሓድጎምን ኢኻ እሞ እቶም ንስምካ ዝፈልጡ ኣባኻ ኸምዕቆቡ እዮም እቲ ሕነ ደም ዝፈዲ ዘኪርዎም ንኣብያት ጥቑዓትካ ኣይርስዖን እዩ እሞ ነቲ ኣብ ጽዮን ዝነብር እግዚአብሔር ዘምሩሉ
ኣብ ማእከል ኣሕዛብ ክብርታቱን ገሩ ኣብ ደጌታት ጓል ጽዮን ብምድሓንካ ክፍሳሕ ምስጋናኻ ምእንቲ ክነግርሲ ወእግዚአብሔር ነቲ ብጸላእተይ ዝረኽቡ መከራ ረኣዮ እሞ ኣታ ካብ ደጌታት ሞት ትስሕበኒ ደንግጸለይ ኣሕዛብ ናብታ ዝኳዓትዋ ጉድጓድ ጸደፉ በቲ ዝሓብእዎ መፈንጠራ ኸ እግሮም ተፈንጠረ እግዚኣብሔር ርእሱ ኣፍለጠ ጽድቂ ገበረ ርሲእ ብግብሪ ኢዱ ተሓንኰለ ርሲኣን ንኣምላኽ ዝርስዕዎ ኩላቶም ኣሕዛብ ናብ ሲኦል እዮም ዝምለሱ ድኻስ ንሓዋሩ ኣይክርስዓን እዩ እሞ ተስፋ መስኪን ንዘለኣለም ኣይክጠፍእን እዩ ወእግዚአብሔር ተስእ ሰብሲ ኣይበርትዕ ኣሕዛብ ኣብ ቅድሚኻ ይፈረዱ ወእግዚአብሔር ፍርሃት ኣውድቐሎም ኣሕዛብ ስሰብ ምዃኖም ደኣ ይፍልጡ መዝሙር ዳዊት ምዕራፍ 10 ወእግዚአብሔር ስለምንታይ ደኣ ትርሕቕ ብዘመናት ጸበባስ እትኽወል ርሲእ ብትምኒት ልቡ ይጀሃር ንገፋዒ ይምርቑ ንእግዚአብሔር ይንዕጎ ኣሎ እሞ ጥቑዕ ስብትዕቢት ረሲእ ይስቀ ኣሎ በቲ ዝሓስብዎ ወዲት ይተሓንኰሉ ኩሉ ሓሳባት እቲ ረሲእ ኣምላኽ የልቦን እዩ ብትዕቢቱ ኸኣ ኣይምርምርን እዩ ይብል ኣሎ መገድታቱ ኩሉ ግዜ ይፍድፍዳ ፍርድታትካ ንኡስ ኣዝዩ ልዕል ዝበለ እዩ ንኩላቶም ተቃወምቱ ፂቕ ይብለሎም ብልቡ ከቶ ኣይክናወፅን ካብ ወለዶ ንወለዶ ክፉ ኣይመፀንን እዩ ይብል ኣሎ ኣፉስ መርገምን ጥልመትን ዓመፃን መልዩ እዩ ኣብ ትሕቲ መልሓሱ እከይን ጥፍኣትን ኣሎ ኣብ ናይ ዓድታቱ ሸጓሹግ የድቢ ኣብ ሕቡእ ስፍራ ንንጹህ ይቐትሎ ኣዒንቱ ንመስኪን ይስልያኦ ከም ኣንበሳ ኣብ ዱሩ ኣብ መሕቢኡ ይጻናቶ ንመስኪን ክዕምጥሮ የድቢ ንመስኪን ብመጻወዲኡ ሲሒቡ ይዕምጥሮ ጉብጥ ኢሉ ይደንን መሳኪንካ ኣብ መንጎ ኣጽፋሩ ይወድቁ ንሱ ብልቡ ኣምላኽ ረሲዑ ገጽ ከዊሉ ከቶ ኣይክርእዮን እዩ ይብል ወእግዚአብሔር ተንስእ ወኣምላኽ ኢድካ ኣልዕል ንጥቑዓት ኣይትርስዓዮም ስለምንታይ ረሲእ ንኣምላኽ ዝንዕጎ ብልቡ ኸኣ ኣይክትምርምርን ኢኻ ዝብሎ ንስኻ ርኢኻ ኣብ ኢድካ ምእንቲ ክትሕዞስ ንጻዕርን ሓዘንን ትቕልበሉ ኢኻ እሞ መስኪን ንነገሩ ናባኻ ይወፍዮ ረዳእ ዘኽታም ንስኻ ኢኻ ንቕልጽም ረሲእ ስበሮ ንእኩይ ረሲእነቱ ክሳዕ ዘይተረኽበ ኣጥፋዮ እግዚኣብሔር ንዘለኣለም ዓለም ንጉስ እዩ ኣሕዛብ ካብ ምድሩ ጸኒቶም እዮም ወእግዚአብሔር መረታዊ ሰብ ንምግፋዕ ኸይቅጽል ንዝኽታምን ንጥቑዕን ክትብይነሎምሲ ንእዛንካ ተንድነን ንሃረርታት ትሑት ሰምዖም ንልቦም ተበርትዖ ኢኻ መዝሙር ዳዊት ምዕራፍ 11 ኣብ እግዚኣብሔር ኣዕቂበ ኣለኹ ከመይ ደኣ ንነፍሰይ ከም ዑፍ ናብ ከረን ክህደመ እትብልዋ ንቑኑዓት ልቢ ብጸልማት ምእንቲ ክውርውረሎም እንሆ ረሲኣን ቀስቶም ይግትሩ ንፍላጽኦም ኣብ መንቲገ ዝግብዎ መሰረታት እንድሕሪ ፈሪሱ ደኣ እቲ ጻድቕ እንታይ ክገብር ይከኣሎ እግዚኣብሔር ኣብ ቅድስቲ መቕደሱ እዩ ዝፋን እግዚኣብሔር ኣብ ሰማያት እዩ ኣዒንቱ ይጥምታ ቆላሕታኡ ንደቂ ሰብ ይዕዘብኦም ኣለዋ እግዚኣብሔር ንጻድቕ ይዕዘቦ ንረሲእን ንፈታው ክፍዕን ግና ነፍሱ ትጸልኦም እግዚኣብሔር ጻድቕ ንጽድቂ ደፍቅር እዩ ቁኑዓት እውን ገጹ ክርእይዎ እዮም እሞ ኣብ ልዕሊ ረሲኣን ወጽመድ ከዝንም ዕድሎት ጽዋኦም ከዓ ሓውን ዲንን ግሁር ንፋስን ክኸውን እዩ ምዕራፍ 12 ወእግዚአብሔር ደቂ ሰብ ተሳኢኑ ካብ ማእከል ደቂ ሰብን እሙናት ጠፊኦም እዮም እሞ ኣድሕን ነፍሲ ወከፎም ምስ ብጻዩ ሓሶት ይዛረብ ብዘቀባጥር ከንፈር ብክልተ ልብን ይዛረቡ ኣለዉ እግዚኣብሔር ንኹላተን መቀባጥርቲ ከንፈርን ነታ ዕቡይ ነገር እትዛረብ መልሓስን ነቶም ሳላ መልሓስና ንብርትዓሎና ከናፍርና ናትና እየን መን እዩ ኸጎይታና ዝብሉን ክምንቁሶም እዩ ስለ ምግፋዕ ጥቑዓትን ስለ ለቕሶ መሳኪንን ሕጂ ክትንስእ ነቲ ዝናፍቖውን ምድሓን ከምጻሉ እየ ይብል እግዚኣብሔር ቃላት እግዚኣብሔር ጽሩይ ቃላት እዩ ብመንከኽ መሬት ዝጸረየ 7 ሰዓት ተኸልዕ ብሩር እዩ ወእግዚአብሔር ክትሕልዎም ካብ ዝወለዶ እዝስ ንዘለኣለም ክትዕቅቦም ኢኻ ብልሽውነት ኣብ ማእከል ድርቂ ሰብ ልዕል እንተበለ ረሲኣን ኣብ ኩሉ ወገን ይዞሩ መዝሙር ዳዊት ምዕራፍ 13 ወእግዚአብሔር ክሳዕ መዓስ ኢኻ ፈጺምካ እትርስዓኒ ክሳዕ መዓስ ከ ኢኻ ገጽካ ትኸውለለይ
ክሳዕ መዓዝ ብነፍሰይ ክጭንቕ ዕለት ዕለት ስብልበይ ክሓዝን እየ ጸላእየይ ክሳዕ መዓዝ እዩ ዝዕብልለኒ ወእግዚአብሔር አምላኸይ ጠምት እሞ መለሰለይ ኣነ ድቃስ ሞት ከይድቅስ ጸላእየይ ስዒረዮ ኸይብል እንተ ተናወጽኩ ተጻረርተይ ከይፍስውስ ንዕንተይ አብርሃየን ኣነ ግና ብምሕረትካ እውከል ኣለኹ ልበይ ብምድሓንካ ይሕጐስ ኣሎ እግዚአብሔር ሰናይ ገይሩለይ እዩ እሞ ምስጋናኡ ክዝምር እየ መዝሙር ዳዊት ምዕራፍ 14 ዓሻስ ብልቡ ኣምላኽ የልቡን ይብል ብልሽዋት እዮም ፍንፉን ግብሪ ገበሩ ሓደ እኳ ሰናይ ዝገብር የልቦን ንእግዚአብሔር ዝደሊ ለባም እንተሎ ክርኢ ኢሉስ እግዚአብሔር ካብ ሰማይ ናብ ደቂ ሰብ ጠመተ ኩላቶም ዘንቢሎም ብዘለዎ ኩላቶም ረኺሶም ገለ ሰናይ ዝገብር የልቦን ሓደ እኳ የልቦን እዞም ንህዝበይ ከም እንጌራ ዝውሕጥዎ ኣብ እግዚአብሔር ዘይጠልዑ ገበርቲ እከይ ኩላቶምሲ ፍልጠት ዶ የብሎምን እዮም እግዚአብሔር ካብ ወለዶ ጻድቃን እዩ እሞ እንሆ ዓብዩ ፍርሃት ሒዝዎም ንምኽሪ ጥቑዕ ተቋነጽዎ ኣለኹም ግናኸ እግዚአብሔር መዕቆቢኡ እዩ ኣየ ካብ ጽዮን ምድሓን እስራኤል እንተዝመጽእ እግዚአብሔር ምርኮ ህዝቡ ክመልስ ከሎ ሽዑ ያዕቆብ ክሕጐስ እስራኤል እውን ባህ ክብል እዩ መዝሙር ዳዊት ምዕራፍ 15 ወእግዚአብሔር ኣብ ድንኳንካ ዝሓድር መን እዩ ኣብቲ ኸረን ቅድስናኸ ዝነብር ከመን እዩ እቲ ብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሓሚ ንመሓዝኡ ገለ ክፉእ ዘይገብሮ ንብጻዩ ዘይጸርፎ እቲ ጽዩፍ ንዑቕ ኮይኑ ዝረአዮ ንፈራሕቲ እግዚአብሔር ግና ዘኽብሮን ዝጐድኦ እኳ እንተኾነ ነቲ ዝመሓልሉ ዘይልውጦ ገንዘቡ ብሓረጣ ዘይህብ ንጉድኣት ንጹህ ከዓ መማለጃ ዘይቅበል እቲ ኸምዚ ዝገብር ስኒ ዘለዓለም ኣይናወፅን እዩ መዝሙር ዳዊት ምዕራፍ 16 ወኣምላኽ ብኣኻ እውከል ኣለኹ እሞ ሓልወኒ ንእግዚአብሔር ንስኻ ጐይታይ ኢኻ ብዘይ ንስኻ ሰናይ የብለይን ኢለዮ ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም ባህገይ ኩሉ ኣባታቶም እዩ ዘሎ በልኩ ጻዕሪ እቶም ናብ ካልኦት ዝጐዩ ክበዝሕ እዩ ናይ ደም መስዋዕቲ መስቲኦም ኣይክስውእን ንስሞም ከኣብ ኸናፍረይ ኣይከውፅእን እየ እግዚአብሔር ዝኽፍሊ ርስተይን ጽውዐይን እዩ ነቲ ብዕጻ ዝበጽሓኒ እተጽንዖ ንስኻ ኢኻ ኣብ ባህ ዘብል ቦታ ዕጻ በጺሕኒ ኣረ ጽቡቕ ርስቲ መጺኡኒ ነቲ ዝምዕደኒ እግዚአብሔር እባርኾ ኣለኹ ብለይቲ እኳ ኵላሊተይ ይምህራኒ እየን ንእግዚአብሔር ኩሉ ግዜ ኣብ ቅድመይ ገይረዮ ብየማነይ ስለ ዝኾነ ኣይክናወፅን እየ ንነፍሰይ ኣብ ሲኦል ኣይተሓድጋን ቅዱስካውን ጥፍኣት ክርኢ ኣይትፈቅድን ኢኻ እሞ ስለዚ ልበይ ይሕጐስ ክብረይ እልል ይብል ስጋይ እውን ኣብ ጽኑዕ ክሓድር እዩ ንመገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጐስ ጽጋብ ኣብ የማንካውን ንዘለዓለም ብጽና ኣሎ መዝሙር ዳዊት ምዕራፍ 17 ወእግዚአብሔር ንጽድቂ ስምዓዮ ናብ ጥርዓነ ያቕልብ ናብቲ ካብ ከንፈር ጥበራ ዘይመጸ ጸሎተይ እዝንኻ ምልስ ፍትሐይ ካብ ገጽካ ይውጻእ ኣዒንትኻ ንቕንዕና ይርአያኣ ንልበይ ተዓዚብካዮ ብለይቲ በጺሕካዮ መርሚርካንስ ገለ እኳ ኣይረኸብካን ካብ ኣፈይ ክፍኣት ከይወፅእ ምኽረይ ቈሪጸ እየ ብዛዕባ ግብርታት ሰብሲ ንቓል ከናፍርካ ብምእዛዝ ካብ መገድታት ዓመፅቲ ተዓቂበ ስጉምተይ ኣብ ኣስርካ ይጽናዕ ኣእጋሪ ሰንከልከል ኣይበላን ወኣምላኽ ትመልሰለይ ኢኻ እሞ እጽውዓካ እዝንኻ ናባይ ኣንን ንዘረባ ይጽምበሎ ነቶም ካብ ተጻረርቶም ኣባኻ ዝዕቆቡ ንስኻ ብየማናይ ኢድካ እተናግፎም እቲ ዘደንቕ ሳህልኻ ኣርእዮም ካብቶም ጉድኣተይ ዝደልዩ ረሲኣን ካብቶም ዝኸቡኑ ጸላእተይሲ ከም መርዓት ዓይኒ ጌርካ ዓቅበኒ ኣብ ጽላል ኣኽናፍካ ሰውረኒ ንልቦም ብስብሒ ይዓጽዎ ብኣፎም ትዕቢት ይዛረቡ ኣለዉ ኣስኣሰርና ስዒቦም ሕጂ ይኸቡና ናብ ምድሪ ኸውድቑና ኣዒንቶም ይፍትቱ ኣለዉ ነቲ ክሰላልዕ ዝምና ኣንበሳ ነቲ ኣብ ሕቡእ ዘድብሽደን ኣንበሳ ይመስል ወእግዚአብሔር ተለዓል ግጠመሉ ኣውድቆ ንነፍሰይ ካብ ረሲእ ብሴፍካ እናግፋ ወእግዚአብሔር ካብ እዛ ዓለም እዚኣ
ግዲኦም ኣብዛ ህይወት እዚኣ ዝኾነ ከብዶም ብመዝገብካ እትመልእ ውሉዶም ዝበዝሕሎም ተረፎም ከዓ ንሕፃውንቶም ዝሓድጉ ሰባት ብኢድካ ኣድሕነኒ ኣነ ግና ንገጽካ ብጽድቂ ክርእዮ ምስ ነቓሕኩ ብትርኢትካ ክጸግብ እየ። መዝሙር ዳዊት ምዕራፍ 18 ወእግዚአብሔር ሓይለይ ኣፍቅረካ እየ እግዚኣብሔር ስኸውሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ ልዕል ዝበለ ኸውለይ እዩ ናብቲ ሞሳ ዝግብኦ እግዚኣብሔር ተማህለልኩ እሞ ካብ ጸላእተይ ድሓንኩ ማእሰር ሞት ከቢቡኒ ወሓይ ዝቢልያል ከዓ ሸቢሩኒ ማእሰር ሲኦል ከቢቡኒ መፈንጥራታት ሞት በፂሕኒ ነይሩ ብፀባይ ናብ እግዚኣብሔር ተማህለልኩ ናብ ኣምላኸይ ኣዊኹ ንድምፀይ ካብ መቕደሱ ሰምዖ ኣውያተይ እውን ኣብ ቅድሚኡ ኣብ ኣእዛኑ በፅሐ ሽዑ ምድሪ ተናወጠት ራዕራዕ ድማ በለት መሰረታት ኣኽራን ከዓ እንደቕደቑ ንሱ ነዲሩ እዩ እሞ አንቀጥቀጡ ካብ ኣፍንጭኡ ትክፈለል በለ ካብ ኣፉ ከዓ ሞኽ ዘብል ሓዊ ወፀ ጓህሪ ካብኡ መፀ ኣብ ትሕቲ ኣጋሩ ብርቱዕ ጠቓ ነበረ እሞ ንሰማያት ለጠቕ ኣቢሉ ወረደ ኣብ ኪሩቤል ተቐሚጡ በረረ ቀልጢፉ ብኣኽናፍ ንፋስ ሸበበ ንሱ ጸልማት ንመሰወሪኡ ጸልማት ማያትን ብርቱዕ ደመናታትን ከዓ እንድንኳኑ ኣብ ዙርኡ ገበሮ ብነጸብራቕ ገጹ ደመናታቱን በረድን ጓህሪ ሓውን ሓለፈ እግዚኣብሔር ድማ ኣብ ሰማያት አንጎድጎደ እቲ ልዑል ብበረድን ብጓህሪ ሓውን ድምፁ ኣስምዐ ፍላጻታቱ ወርዊሩ ፋሕ ኣበሎም መባርቕ ኣብዚሑ ኣህደሞም ብተግሳጽካ ወእግዚአብሔር ብእስትንፋስ ኣፍንጫኻ መዓሙቕ ማያት ተራእዩ እሞ መሰረታት ዓለም ተቐልዐ ካብ ላዕሊ ልኢኹ ሓዘኒ ስሒቡ ካብ ብርቱዕ ማያት ኣውፃእኒ እቲ ብርቱዕ ጸላእየይን እቶም ጸልኡንን ሓይሎምን ነበሩ እሞ ካብኦም ኣናገፈኒ ብመዓልቲ መከራይ ሓደጋ ወደቑኒ እግዚኣብሔር ግና ደጋፊየ ይኮነ ንሱ ናብ ገፊሕ ቦታ ኣውፃእኒ ብሂጉኒ እዩ እሞ ኣናገፈኒ ንመገድታት እግዚኣብሔር ሓልየየን ብረሲእነት ካብ ኣምላኸይ ኣይረሓቕኩን ንኹሉ ሕጋጋቱ ኣብ ቅድመይ ሒዘዮ እየ ንስርዓታቱ ድማ ኻባይ ኣይፈልኽዎን እሞ እግዚኣብሔር ብመጠን ጽድቀይ ክሒሱኒ ከም መጠን ንጽህናይ ኣዳወይ ፈድዩኒ እዩ ምስኡ ከዓ ፍጹም ነይረ ካብ ሓጢኣተይ እውን ተሓልየ ስለዚ እግዚኣብሔር ብመጠን ጽድቀይ ብመጠን እቲ ኣብ ቅድሚ ዓይንቱ ዝኾነ ንጽህና ኣዳወይ ፈደየኒ ንስኻ ነቲ ዝስቀ ሰብ ተድሕኖ ንዕቡያታ ዓይንቲ ግና ለጠቕ ተብለኒ ኢኻ እሞ ምስቲ ሄር ሲሄር ምስቲ ቕኑዕ እውን ቕኑዕ ኢኻ ምስቲ ንጹህ ስንጹህ ምስቲ ጠዋይ ድማ ጠዋይ ኢኻ ንመብራህተይ ተድምቖ ኢኻ እሞ እግዚኣብሔር ኣምላኸይ ንጽልማተይ የብርሆ እዩ ብኣኻ ንሰራዊት እጥሕሶ እየ እሞ ብኣምላኸይ እውን ንቐጽርእ ዘሎ መገዲ ኣምላኽ ስፍጽምቲ እያ ቃል እግዚኣብሔር እተኾልዐ እዩ ነቶም ብኡ ዝውከሉ ዘበሉ ዋልትኦም እዩ ብዘይ እግዚኣብሔር እሞ መን እዩ ኣምላኽ ብዘይ ኣምላኽና ኸመን እዩ ኸውሒ እቲ ሓይሊ ዘዕጥቐኒ ንመገደይ ከዓ ዘቕንዖ ኣምላኽ ንሱ ንአጋረይ ከም ናይ ዕራብ ዝገብረን ኣብቲ በሪኽ ቦታ ይዘቕመኒ ንሱ ንእዳወይ ውግእ ንቐላጽመይ ድማ ምግታእ ቀስቲ ኣስራ ዝዘልመደን እዩ ዋልታም ድሓንካ ድማ ሂብካኒ የማነይቲ ኢድካ እውን ደጊፋትኒ ሕያውነትካ ድማ ዓብዩ ገይሩኒ ኣእጋረይ ከይዝሰናኸላስ ንመገደይ ኣብ ትሕቲ ስጉምተይ ተርሕባ ኢኻ ንጸላእተይ ሰዊጎዮምን ኣርኪበዮምን ከየጥፋእክዎም ከዓ ኣይተመለስኩን ወቂዕዮም ስኽትንሱ ኣይተኻእሎምን ኣብ ትሕቲ ኣጋረይ ወዲቖም ንውግእሲ ሓይለ ዕጢቕካኒ ንተቃወምተይ ኣብ ትሕተይ ኣድኒንካዮም ዝባን ጸላእተይ ከዓ ሂብካኒ ንዝጸልኡኒ እውን ኣጥፊአዮም ኣእውዮም ዘድሕኖም ኣይነበረን ናብ እግዚኣብሔር ኣእውዮም ኣይመለሰሎምን ከምቲ ንንፋስ ዝውፋ ሓመድ ደቂሰዮም ከምቲ ጭቃ መገዲ ኾስቲረዮም ካብ ክርክር ህዝቢ ኣናጊፍካኒ ርእሲ ኣሕዛብ ጌርካኒ ዘይፈለጥክዎ ህዝቢ ተገዚኡኒ ብምስማዕ እዝኒ ጥራይ ተኣዚዞምኒ ደቂ መጻእተኛታት ወስሊቶምለይ ደቂ መጻእተኛታት ጸምልዮም ንኣንቀጥቀጡ ካብ ከውሎም ወፂኦም እግዚኣብሔር ሕያው እዩ ከውሐይ ብሩኽ ይኹን ኣምላኽ መድሓነይ ልዕል ይበል እቲ ሕነ ዝፈድየለይ ንህዛብ እውን ዘግዝኣለይ ካብ ጸላእተይ ዘውዕለንስ ኣምላኽ እዩ እወ ኣብ ልዕሊ ተጻረተይ ልዕል እተብለኒ ካብቲ ዓመፀኛ ሰብ ትባልሃኒ ንስኻ ኢኻ ስለዚ ወእግዚአብሔር ኣብ ማእከል ኣሕዛብ ከመስግነካ ንስምካ እውን ክዝምረሉ እየ ዓብዩ ድሕንነት ንንጉስ ይገብረሉ ንቆብኡ ንዳዊት
نزرؤ خا نزلألم محرت يقبرلهم. مزمور داويت معرف 19 سمايات كبر أملاخ يزنتو تفرك أكبر أداو يوري حانت معلتي نتا حانت تزانيا حانت ليت دما نتا حانت تفلت التحلفلا زرباي يلبون مزر راب يلبون دمت أمونا يسمعن إيو قمدوم ناب كلا مدري قراتهم دما قسع وسن عالم يوزعلو نسحاي كأدم كوان تخللو نساخم مرعاوي كاب حلفينيات وزق كم جغنا خان مقاي مقدي تحقوس الله موزع كاوسن سمايات إيو مزوارا دما قسع وسنن إيو كاب رسنا زخوال كأيلبون حق اكزيابهير فتصوم إيو لنفسي ملسا مسكر اكزيابهير أمون إيو نقر هي طببو سرعات اكزيابهير كأنو إيو نلبي حقوسو تأزازات اكزيابهير نتسوه إيو نعين تيبرهن فرحات اكزيابهير نتسوه إيو نزل عالم ينبر ፍርድታት እግዚአብሔር ሓቂ እዩ ብዘለውን ጻድቕ እዩ ካብ ወርቂ ኣረ ካብ ብዙሕ ሕጹሪ ወርቂ እኳ ዝሕር እዩ ካብ መዓር ኣረ ካብ መዓር ወለላ ዝጥዕም እዩ ባርያኻ እውን ብኡ ተማሂሩ ብምሕላው ዓብዩ ካሕሳ ኣሎ ንጌጋታቱ ዝፈልጥ መን እዩ ካብቲ እተሰወረኒ ኣንጽሐኒ ንባርያኻ ካብ ትዕቢት ሓልዎ ኣብ ልዕለይ ከይስልጥን እውን ዕገቶ ሽዑ ሙሉእ ክኸውን ካብ ዓብዩ ኣበሳኻ ኣኽነጽህ እየ ወእግዚአብሔር ከውሐይን መድሓንየይን ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን። መዝሙር ዳዊት ምዕራፍ 20 እግዚአብሔር ብመዓልቲ ጸበባ ይስማዕካ ስም ኣምላኽ ያዕቆብ ልዕል የብልካ ካብ መቕደስ ረድኤት ይስድድልካ ካብ ጽዮን ከኣ ይደግፍካ ንመስዋዕቲ ብልዕኻ ዘበለ ይዘክሮ ንመስዋዕቲ ምሕራርካ እውን ይቀበሎ ነቲ ልብኻ ዝምነዮ ይሃብካ ንምኽርኻ ዘበለ እውን ይፈጽሞ ብምንጋፍካ እልል ንብል ንሰንደቕ ዓላማ እውን ብስም ኣምላኽና ነልዕሎ ንኹሉ ልማኖኻ እግዚአብሔር ይፈጽሞ ንቕቡእ እግዚአብሔር ከም ዘድሕኖ ሕጂ ፈለጥኩ ብናይ እታ የማነይቲ ሓይሊ ምድሓን ካብ ቅድሲ ሰማይ ክመልሰሉ እዩ ገሊኣቶም ብሰረገላታት ገሊኣቶም በፍራስ ይእመኑ ንሕና ግና ንስም እግዚአብሔር ኣምላኽና ክንዝክሮ ኢና ሳቶም ደኒኖም ወዲቖም ንሕና ግና ደልዲልና ንቐውም ወእግዚአብሔር ንንጉስ ኣድሕኖ በታ እንጠርዓላ መዓልቲ ይስማዓና። መዝሙር ዳዊት ምዕራፍ 21 ወእግዚአብሔር ንጉስ ብሓይልኻ ይሕጉስ ብምድሓንካ ኸንደይ ኣዝዩ ዘይፍሳህ ትምኒት ልቡ ሂብካዮ ልማኖ ኸናፍሩ እውን ኣይከላእካዮን ምስ በረኸት ሰናይ ተቐባቢልካዮ ኢኻ እሞ ኣብ ርእሱ ዘውዲ ጽሩይ ወርቂ ደፋእካሉ ህይወት ለመነካ ምንዋሕ ዕድመ ንሓዋሩ ንዘለኣለም ሃብካዮ ብሳላ ምድሓንካ ክብሮ ዓብዩ እዩ ድንቅን ግርማን ድማ ወሰኽካዮ ንዘለኣለም ንበረኸት ጌርካዮ ኢኻ እሞ ኣብ ቅድሜኻ ብደስታ ኣሐጒስካዮ እቲ ንጉስ ብእግዚአብሔር ይእመን እዩ እሞ ብምሕረት እቲ ልዑል ከቶ ኣይክዘናባዕን እዩ ንጸላእትኻ ዘበሉ ኢትካ ክትረኽቦም እያ የማነይትኻ ነቶም ዝጸልኡኻ ክትረኽቦም እያ ምስ እትበጽሖምሲ ከም ርሱን እቶን ክትገብሮም ኢኻ እግዚአብሔር ብቁጣኡ ክውሕጦም ሓዊ ድማ ክበልዖም እዩ ንፍሪኦም ካብ ምድሪ ንዘርኦም እውን ካብ ማእከል ደቂ ሰብ ከተጥፎ ኢኻ ክፍኣት ሓሊኖም ልካ እዮም እሞ ዘየስልጥዎ ከይመኸሩ ዝባኖም ከተምልሶም ኢኻ እሞ ቀስትኻ ናብ ግንባሮም ኣቢልካ ከተዳሉ ኢኻ ወእግዚአብሔር ብሓይልኻ ልዕል በል ንስልጣንካ ክንዝምርን ክንወድስን ኢና። መዝሙር ዳዊት ምዕራፍ 22 ኣምላኸይ ኣምላኸይ ስለምንታይ ሓደግካኒ ካብ ምርድኤን ካብ ቃላት ኣብያተይን ርሑቕ ኢኻ ወኣምላኸይ ብመዓልቲ እጠርዕ ንስኻ ግና ኣይትምልስን ብለይቲ እውን ትም ኣይብልን ኣታ ብማህሌት እስራኤል እትነብር ንስኻ ቅዱስ ኢኻ ኣቦታትና ኣባኻ ተወኪሎም ንስኻ እውን ኣናገፍካዮም ኣባኻ ኣእወዩ እሞ ድሓኑ ኣባኻ ተወከሉ እሞ ኣይሓፈሩን ኣነ ግና ሓሰኻን መላገጥ ሰብን ብህዝቢ እናተናዕቀን እየ እምበር ሰብሲ ኣይኮንኩን ዝርዩኒ ዘበሉ የባጭውለይ ኣብ እግዚአብሔር ይተዓቆብ እስኪ እናግፎ ቢግዎ እዩ እሞ ንሱ የድሕኖ ኢሎም ርእሶም እናነቕነቑ ከንፈሮም ይርምጥጡለይ ኣለዉ ግናኸ ካብ ማህፀን ወላዲ ዘውፃእካኒ ኣብ ኣጥባት እኖይ ብርግኣት ዘዕረፍካኒ ንስኻ ኢኻ ካብ ማህፀን ወላዲት ኣባኻ ወደቕኩ ካብ ከርሲ እኖይ ጀሚርካ ንስኻ ኣምላኸ ኢኻ
ጭንቂ ቀሪቡ ኣሎ ዝሕግዘኒ እውን የልዎን እሞ ካባይ ኣይትርሓቕ ብዙሓት ኣረውሕ ከቢቦምኒ ብርቱዓት ኣረውሕ ባሳና ማእኪሎምኒ ከምቲ ዝዝርፍን ዝጓዝምን ኣንበሳስ ጎረሮኦም ይኸፍቱለይ ኣለዉ ኣነ ከም ማይ ፈሰስኩ ብዘሎ ዓጽምተይ ተፈላልዩ ልበይ ከም ስምዑ ኾነ ኣብ ማእከል ኣምዑተይ ከኣመኸኸ ሓይለይ ከም ገልዕ ነቒጹ ልሳነይ ኣብ ትንሓገይ ጠቢቑ ናብ መሬት ሞት ኣውደቕካኒ ኣኽላባት ከቢቦምኒ ኣኼባ ገበርቲ እከይ ኣማእኪሎምኒ ኣእዳወይን ኣእጋረይን ሸንኪሮምዎም እዮም እሞ ንኹሉ ዓጽምተይ ክቖጽሮ እኽእል እየ ንሳቶም ይጥምቱንን ይዕዘቡንን ኣለዉ ንኽዳውንተይ ይማቐልዎ ንቐምሸይ እውን ዕጻ የውድቑሉ ጐይታየ ንስኻ ግና ካባይ ኣይትርሓቕ ንስኻ ሓይለይ ኢኻ ንምርድአ ይቀልጥፍ ንነፍሰይ ካብ ሴፍ ነታ ቐንደይ ከኣ ካብ ኢድ ኣኽላባት ኣናግፋ ካብ ኣፍ ኣንበሳ ኣድሕነኒ ካብ ቀርኒ ጎባይ ሰማዕካኒ ስምካ ንኣሕዋተይ ከዘንትወሎም ኣብ ማእከል ማሕበር ከመስግነካ እየ ኣቱም ንእግዚኣብሔር ትፈርሁ ኣመስግንዎ ኣቱም ዘርኢ ያዕቆብ ዘበልኩም ወድስዎ ዘርኢ እስራኤል ኩልኹምን ፍርህዎ ንጸባእቲ ጥቑ ኣይንዓቖን ኣይዋርዶን እዩ እሞ ናኡ ምሳእ ወየስ ሰምዖ እምበር ንገጹ ካብኡ ኣይከወሎን እቲ ኣብ ዓብዪ ማሕበር ዘሎ ንኣዳይ ካባኻ እዩ ኣብ ቅድሚ ዝፈርህዎ መብፅዓይ ክፍጽም እየ ትሑታት ክበልዑን ክጸግቡን ንእግዚኣብሔር ዝደልይዎ ክውድስዎ እዮም ልብኹም ንዘለኣለም ብሂወት ክነብር እዩ ወሰን ምድሪ ኩሎም ንእግዚኣብሔር ክዝክርዎን ክምለስዎን ብዘለዉ ነገድ ኣሕዛብ ኣብ ቅድሚኻ ክሰግዱ እዮም መንግስቲ ናይ እግዚአብሔር እያ እሞ ንሱን ኣብ ኣሕዛብ ክጉይተት እዩ ናይ ምድር ስብሓት ዘበሉ ክበልዑን ክሰግዱን እቶም ኣብ መሬት ዝወርዱ ኩላቶም እሞ ብሂወት ክነብሩ ዘይኽእሉ ኣብ ቅድሚኡ ክሰግዱ እዮም ዘርኢ ክግዝኣሉ ንዝመጽእ ወለዶ ብዛዕባ እግዚአብሔር ከዘንትውሉ እዮም ንሱ ከም ዝገበሮ ነቲ ዝውለድ ህዝቢ መጺኦም ጽድቁ ክነግርዎ እዮም መዝሙር ዳዊት ምዕራፍ 23 እግዚአብሔር ጓሳየ እዩ ዝጎለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ የህድኣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትርኻን ምርኩስካን የጸናንዓኒ እዩ ንስኻ ምሳይ ኢኻ እሞ ብርባርባ ድነሞት እኳ እንተኸድኩ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላእተይ ማኣዲ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ ይጅርብብ ኣሎ ብሓቂ ሳህለን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚአብሔር ከኣ ንዘለኣለም ክነብር እየ መዝሙር ዳዊት ምዕራፍ 24 እግዚአብሔር ንምድሪ ኣብ ባሕሪ ሰሪትዋ ኣብ ወሓይ ዙና ጽኒዕዋ እዩ እሞ ንሳን ምልኣታን ዓለምን ዝነብርዋ እናቱ እዮም ናብ ከረን እግዚአብሔር ዝድይብ መን እዩ ኣብ ቅዱስ ቦትኡ ዝቐውምሲ መን እዩ እቲ ንጹህ ዘኣዳውን ንጹህ ዝልቡን ነፍሱ ናብ ከንቱ ዘየልዕል ብጥበራ ዘይምሕል ሰብ እዩ ንሱስ በረኸት ካብ እግዚአብሔር ጽድቁን ካብ ናይ ምድሓኑ ኣምላኽ ክቕበል እዩ እቶም ዝደልይዎ ወለዶ እዚኣቶም እዮም ንገጽካ ዝደልዩ ወኣምላኽ ያዕቆብ ኣቱም ደጌታት ርእስኻትኩም ኣልዕሉ ወናይ ዘለኣለም ደጌታት ልዕል በሉ እቲ ንጉስ ክብሪ እውን ከኣቱ እዩ እዚ ንጉስ ክብሪ ኸመን እዩ እቲ ብርቱዕን ሓያልን እግዚአብሔር ኣብ ውግእ ዝብርቱዕ እግዚአብሔር እዩ ኣቱም ደጌታት ርእስኻትኩም ኣልዕሉ ወናይ ዘለኣለም ደጌታት ልዕል በሉ እቲ ንጉስ ክብሪ እውን ከኣቱ እዩ እዚ ንጉስ ክብሪ እዚ መን እዩ ጐይታ ሰራዊት እቲ ንጉስ ክብሪ ንሱ እዩ መዝሙር ዳዊት ምዕራፍ 25 ወእግዚአብሔር ነፍሰይ ናባኻ ኣልዕል ኣለኹ ወኣምላኸይ ኣባኻ ተወኪለ እኔኹ ኣይተሕፍረኒ ጸላእተይ ብኣይ ደስ ኣይበሎም ንኣኻ ዝጽበዩ ከቶ ኣይክሓፍሩን እቶም ብዘይ ምኽንያት ዝጠልሙ ግና ክሓፍሩ እዮም ወእግዚአብሔር ጎደናታትካ ኣፍልጠኒ መገድታትካ መሃረኒ ንስኻ ኣምላኽ ምድሓነ ኢኻ እሞ ብሓቅኻ ምርሓንን ኣስተምህረንን ኩሉ መዓልቲ እጽበየካ ኣለኹ ወእግዚአብሔር ምሕረትካን ሳህልኻን ካብ ዘለኣለም እየን እሞ ዘክረን ወእግዚአብሔር ንሓጢኣት ንእስነተይን ኣበሳይን ኣይትዘክሮ ከም ለውሃትካ ስለ ሳህልኻ ኢልካ ዘክረኒ እግዚአብሔር ሰናይን ቁኑዕን እዩ ስለዚ ንሓጣን መገዱ ክምህሮም እዩ ንትሑታት ብፍርዲ ክመርሖም ንትሑታት እውን መገዱ ከስተምህሮም እዩ
نتوم كيدانون مسكراتون زحلوس مقدتات እግዚአብሔር ሁላተን ሳህልን ሓቅንየን ወእግዚአብሔር በደለይ ዓብዩ እዩ እሞ ስለ ስምካ ኢልካ ይቕርበለለይ ንእግዚአብሔር ዝፈርሆም ሰብ መን እዩ ንኡ እታ ዝሓርያ መገዲ ክምህሮ እዩ ነፍሱ ብድሓን ክትነብር ዘርእውን ንምድሪ ክወርሳ እዩ ምስጢር እግዚአብሔር ሲነቶም ዝፈርህዎ እዩ ንሱን ኪዳኑ ከፍልጦም እዩ ንእጋረይ ካብ መርበብ ከውፅን እዩ እሞ ኣዒንተይ ኩሉ ግዜ ናብ እግዚአብሔር እየን ኣነ በይነይን ሽጉርን እየ እሞ ናባይ ቁልሕ በል ደንግጸለይውን ጭንቀት ልበይ ዓዚዙ ካብ ፀበባ ያውፃኒ ንመከራይን ጭንቀይን ረኣዮ እሞ ንኩሉ ሓጢኣተይ ይሕደገለይ ጸላእተይ በዚሖም እዮም እሞ ረኣዮም ክፍዕኛ ጽልኢ ይጸልኡኒ ኣለዉ ንነፍሰይ ሓልዋ ኣድሕነኒውን ኣባኻ ኣውከል ኣለኹ እሞ ኣይተሕፍረኒ ብኣኻ ተስፋ ገይረ ኣለኹ እሞ ንጽህናን ቅንዕናን ይሓልዋኒ ወኣምላኽ ንእስራኤል ካብ ኩሉ ፀበባኡ ኣናግፎ መዝሙር ዳዊት ምዕራፍ 26 ወእግዚአብሔር ብንጽህና ተመላሊሰ ከይተሓንኮልኩ ኣብ እግዚአብሔር ተወኪለ እየ እሞ ፍረደለይ ወእግዚአብሔር መርምረንን ተዓዘበንን ንልበይን ኩላሊተይን መርምሮ ሳህልኻ ኣብ ቅድማ ዒንተይ እዩ እሞ ብሓቅኻ እመላለስ ኣለኹ ምስ ሓሰውቲ ሰባት ኣይተቐመጥኩን ምስ ኣምሰሉታት እውን ኣይከድኩን ንማሕበር እኩያት ትጸልአ ምስ ረሲኣን እውን ኣይቅመጥን እየ ወእግዚአብሔር ንእዳወይ ብንጽህና ኣሓጽበን ድምፂ ምስጋና ክሰምዕ ንብዘሎ ተኣምራትካ እውን ምእንቲ ኸዘንትወስ ንመሰዊኢኻ እዞሮ ኣለኹ ወእግዚአብሔር ንቤት ማሕደርካ ነቲ ክብርኻ ዝነብረሉ ቦታ ኣፍቅሮ እየ ንነፍሰይ ምስቶም ኣብ ኣእዳዎም ዓመፃ ዘለዎም ሓጣን ንህይወተይ ከዓ ምስቶም የማነይቲ ኢዶም መማለጃ ዝመልአ ሰብ ደም ኣይትመንጥላ ኣነስ ብንጽህናይ እየ ዝመላለስ ኣድሕነኒ መሓረኒ እውን እግረይ ኣብ ጥጥሕ ቦታ ደው ኢላ ኣላ ኣብ ማሕበራት ንእግዚአብሔር ከመስግኖ እየ መዝሙር ዳዊት ምዕራፍ 27 እግዚአብሔር ብርሃነይን ምድሓነይን እዩ ካብ መንዳኣ እየ ዝፈርህ እግዚአብሔር ሓይሊ ህይወተይ እዩ ካብ መንከ እየ ዝስንብድ ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ ኪቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ ኩናት እውን እንተዝለዓለኒ እምነት ኣሎኒ ብመዓልቲ ፀበባ ኣብ ዳሱ ክሓብኣኒ ኣብ ውሻጠ ድንኳኑ ክኽውለኒ ኣብ ከውሒ ልዕል ከብለኒ እዩ እሞ ንእግዚአብሔር ሓንቲ ነገር ለሚነዮ ውቃበ እግዚአብሔር ንምርኣይ መቕደሱ እውን ንምምርማርሲ ምሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ሎሙ ኸዓ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ ኣብ ድንኳኑ እውን መስዋዕቲ ብእልልታ ክቐርብ ንእግዚአብሔር ክዝምረሉን ክውድሶን እየ ወእግዚአብሔር ንድምፀይ ስምዓዮ ኣባኻ እምህለል ኣለኹ መሓረኒ እሞ ምለሰለይ ልበይ ኣብ ክንዳኻ ኾይኑ ንገጸይ ድለይዎ ይብለኒ ኣሎ ወእግዚአብሔር ንገጽካ እደልዮ እኔኹ ገጽካ ኣይትሕብኣለይ ንባርያኻ ብቁጣዓ ኣይትደርብዮ ንስኻ ረዳእየይ ኢኻ እሞ ወእግዚአብሔር ድሕንነተይ ኣይትጠንጥነኒ ኣይትሕደገኒ ኣቦይን እኖይን እኳ እንተዝጥንጥኑኒ እግዚአብሔር ሲይር ንበኒ እዩ ወእግዚአብሔር መገድኻ መሃረኒ ብምኽንያት ጸላእተይ ኮታ በታ ቐንዕቲ መገዲ ምርሓኒ ሓሰውቲ ምስክር ዓመፃ ዝተንፍሱን ሰባት ተላዒሎም እዮም እሞ ንኣደዳ ተጻርርቲ ኣይተሕልፈኒ ኣየ ለውሃት እግዚአብሔር ኣብ ምድሪ ህያዋን ከም ዝርእዮ እንተዘይኣምንሲ ብእግዚአብሔር ተሰፎ በርትዕ ልብኻ ቀጥ ይበል ኣጆኻ እወ ብእግዚአብሔር ተስፋ ግበር መዝሙር ዳዊት ምዕራፍ 28 ወእግዚአብሔር ናባኻ እወ ኣለኹ ከይመለስካለይ ስቕ እንተበልካ ኣነ ነቶም ናብ ጉድጓድ ዝወርዱ ኸይመስልሲ ወኸውሐይ ኣይትጽምመኒ ንእዳወይ ናብ ቅድስቲ ቅዱሳን ኣልዒለ ናባኻ ክምህለል ከለኹ ንድምፂ ጸሎተይ ስምዓዮ ምስ ረሲኣንን ምስቶም ኣብ ልቦም ክፍኣት ከለዎምሲ ምስ ብጾቶም ሰላም ዝዛረቡ ገበርቲ እከይን ኣይትኩተተኒ ከም ግብሮምን ከም ክፍኣት ስርሖምን ሃቦም ከም ተግባር ኣእዳዎም ምለሰሎም እቲ ዝገብርዎ ፍደዮም ንግብርታት እግዚአብሔርን ብተግባር ኣእዳውን ኣየሰንትንዎን እዮም እሞ ከፍርሶም ኣይክሃንጾምን ድማ እዩ እግዚአብሔር ንድምፂ ጸሎተይ ሰሚዕዎ እዩ እሞ ስብሓት ይኹኖ
እግዚኣብሔርሲ ሓይለይን ዋልታይን እዩ ልበይ ብኡ ተወኪሉ ኣነ እውን ተረድኤ ስለዚ ልበይ ይፍሳህ ኣሎ ብመዝሙረይ ድማ ክውድሶ እየ እግዚኣብሔርሲ ሓይሎም እዩ ንቕብኡ እውን ዕርዲ ምድሓን እዩ ንህዝብኻ ኣድሕኖ ንርስትኻ ድማ ባርኮ ጓስዮም ንሓዋሩ ከኣጽውሮም መዝሙር ዳዊት ምዕራፍ 29 ኣቱም ውሉድ ብርቱዓት ንእግዚኣብሔር ሃቡ ንእግዚኣብሔር ክብርን ሓይልን ሃብዎ ንእግዚኣብሔር እቲ ንስሙ ዝግብኦ ክብሪ ሃብዎ ንእግዚኣብሔር ብገጽ ቅድስና ስገድሉ ድምፂ እግዚኣብሔር ኣብ ልዕሊ ማያት እዩ ኣምላኽ ክብሪ የንጐድጕድ ኣሎ እግዚኣብሔር ኣብ ልዕሊ ብዙሕ ማያት እዩ ድምፂ እግዚኣብሔር ብስልጣን ድምፂ እግዚአብሔር ብግርማ እዩ ድምፂ እግዚአብሔር ንጽሕድታት ይሰብሮ እግዚአብሔር ንጽሕዲ ሊባኖስ ይሰባብሮ ንሊባኖስን ንስርዮንን ከም ብተይ ከም ጣዕዋ ጎባይ ይዕንድሮም ድምፂ እግዚአብሔር ንሃልሃርታ ሓዊ ይስንጥቆ ድምፂ እግዚአብሔር ንምድረ በዳ ይንቀጥቅጦ እግዚአብሔር ንምድረ በዳ ቃዴስ ይንቀጥቅጦ እዩ ድምፂ እግዚአብሔር ንእራባት የውልደን ንዱር የርግፎ ኣብ መቕደሱን ኩሉ ክብሪ ይብል ኣሎ እግዚአብሔር ኣብ ልዕሊ ማያሂ ተቐመጠ እረ እግዚአብሔር ስንዘለዓለም ነጊሱ ክቕመጥ እዩ እግዚአብሔር ንህዝቡ ሓይሊ ይህቦ እግዚአብሔር ንህዝቡ ሰላም ይባርኮ መዝሙር ዳዊት ምዕራፍ 30 ንላዕሊ ስሒብካኒ ንጸላእተይ እውን በኣይ ኣይሐጐስካዮምን እሞ ወእግዚአብሔር ልዕል ኣብለካ ኣለኹ ወእግዚአብሔር ኣምላኸ ኣነ ናበኻ ኣእበይኹ ንስኻ እውን ኣጥዒኻኒ ወእግዚአብሔር ንነፍሰይ ካብ ሲኦል ኣውፂእካያ ናብ ጉድጓድ ከይወርሲ ንህይወት ኣድሒንካኒ ኩራኡ ንቕጽበት ዓይኒ እዩ ጸጋኦ ግና ንምሉእ ዕድመ ይጸንሕ ምሸት ብኽያት ይሓድር ንግሆ ግና እልልታ ይመጽእ እዩ እሞ ኣቱም ቅዱሳኑ ንእግዚአብሔር ዘምሩሉ ንቅዱስ ዝኽሩ እውን ኣመስግኑ ኣነን ከብራህዋይ ከቶ ኣይከንደልህፅን እየ በልኩ ወእግዚአብሔር ብሞጎስካ ንኸረነ ኣጽኒዕካዮ ገጽካ ኸወልካዮ ኣነ እውን ሰንበድኩ ወእግዚአብሔር ናባኻ ኣውየ ንእግዚአብሔር ለሚነዮ ኸምዚ ኢለ ናብ ጉድጓድ እንተወረድኩስ ካብ ደመይ እንታይ ክትረብሕ ኢኻ መሬት ረኽውድሰካ ንሓቅኻስ ክሰብኮ ድዩ ወእግዚአብሔር ስማዕ እሞ መሓረኒ ወእግዚአብሔር ረዳእየ ይኩን ነፍሰይ ምእንቲ ክዝምረልካን ስቕ ከይትብልንሲ ብኽያተይ ናብ ሰሓቕ ለዊጥካለይ ከለይ ፈቲሕካስ ደስታ ዓጢቕካኒ ወእግዚአብሔር ኣምላኸይ ንዘለዓለም ክውድሰካ እየ መዝሙር ዳዊት ምዕራፍ 31 ወእግዚአብሔር ኣባኻ እውከል ኣለኹ ከቶ ኣይተሕፍረኒ ስለ ጽድቅኻ ኢልካ ኣናግፈኒ እዝንኻ ናባይ ኣድንን ቀልጢፍካ ኣናግፈኒ ጽኑዕ ከውሒ ዕርዲ ምድሓነይ ኩነኒ እምባይን ዕርደይን ንስኻ ኢኻ እሞ ስለ ስምካ ኢልካ ምርሓኒ ኣሳልየኒ እውን ንስኻ ጸግዒ ኢኻ እሞ ካብቲ ብሕቡቕ ዘጻወዱለይ መፈንጠራ ኣውፃእኒ ንመንፈሰይ ኣብ ኢድካ ማዕቁባ ኣለኹ ወእግዚአብሔር ኣምላኽ ሓቂ ኣድሒንካኒ ኢኻ ነቶም ናብ ከንቱነት ሓሶት ዝጽግዑ ጸልኦም እየ ኣነ ግና ኣብ እግዚአብሔር እየ ዝውከል ንመከራ ይርኢኻዮ ንጸባ ነፍሰይ ፈሊጥካዮ ናብ ኢድ ጸላኢ ኣይሃብካንን ንእጋረይ ኣብ ገፊሕ ቦታ ደው ኣቢልካየን ኢኻ እሞ ብምሕረትካ ክፍሳህ ክሕጐስ እውን እየ ወእግዚአብሔር ጸቢቡኒ እዩ እሞ መሓረኒ ዓይኒ ነፍሰይ ከብደይ እውን ብሓዘን ማህሚኑ ህይወተይ ብጓሂ ዓመታተይ ብእህታት ወዲኡ ሓይለይ ብኣበሳይ ላሕሊሑ ኣዕጽምተዩን ማህሚሙ እዩ እሞ ብሰርኹላቶም ጸላእተይሲ መጻረፊ ኾይነይ ንጎረባብተይ ኣውራ መጻረፊ ንዝፈልጡኒ መፍርህ ኾይነይ እቶም ኣብ ኣደባባይ ዝርዩኒ ካባይ ይሃድሙ ኣለዉ ከም ምዉት ካብ ልቢ ተረሲዐ ከም ስቡር ኣቕሓ ኾይነ ሕሜት ብዙሓት ሰሚዐ ኣለኹ እሞ ኣብ ኩሉ ወገን ስምባድ ኣሎ ንጉድኣተይ ክመኽሩ ከለዉ ንህይወተይ ክነጥቅዋ ጠላለፉ ኣነ ግና ወእግዚአብሔር ኣባኻ እውከል ኣለኹ ኣነስ ንስኻ ኣምላኸይ ኢኻ በልኩ ዕለታተይ ኣብ ኢድካ እየን ካብ ኢድ ጸላእተይን ስጉግተይን ኣናግፈኒ ንገጽካ ናብ ባርያኻ ኣብርሃዮ ብሳህልኻ ኣድሕነኒ ወእግዚአብሔር ናባኻ ተማህሊለ ኣለኹ እሞ ኣይተሕፍረኒ ረሲኣን ይሕፈሩ ኣብ ሲኦል እውን ስቕ ይበሉ እተን ንጻድቕ ብትዕቢትን ንዕቀትን ደፊረን ዝዛረብኦ ሓሰውቲ ኸናፍርሲ ይተዓበሳ ደኣ ነቶም ዝፈርሁኻ ዘቓቑርካሎም ነቶም ኣባኻ ዝምሕፀኑ ኣብ ቅድሚ ደቂ ሰብ ዘዳለኸያ ለውሃትካ ክንደይ ዓብዪ እዩ
ካብ ወዲት ሰብ መሰወርያ ገጽካ ትኸውሎም ካብ ክርክር መልሓስ ኣብ ድንኳንካ ትሓብኦም ኣብ ጽንዕቲ ከተማ ዘደንቕ ሳህለ ኣርዩኒ እዩ እሞ እግዚኣብሔር ይባረኽ ኣነስ ብስምባደይ ካብ ዓይንትኻ ተሰጉገ እየ በልኩ ናባኻ እንተኣወኹ ግና ድምፂ ጸሎተይ ሰማዕካ ኣቱም ቅዱሳን ኩልኹም ንእግዚኣብሔር ኣፍቅርዎ እግዚኣብሔር ንእሙናት ይሕልዎም ንዕቡይ ከዓ ኣብዚሑ ይፈድዮ እዩ ኣቱም ብእግዚኣብሔር ተስፋ እትገብሩ ኩልኹም በርትዑ ልብኹም እውን ይጽናዕ መዝሙር ዳዊት ምዕራፍ 32 ኣብ እሳኡ ተሓድገሉ ሓጢኣቱ ተሰወረሉ ሰብ ብፁዕ እዩ እግዚኣብሔር በደሉ ዘይጽብጽበሉ ኣብ መንፈሱ እውን ልግሚ ዘይብሉ ሰብ ብፁዕ እዩ ስቕ ኢለ ኸለኹ ምሉእ መዓልቲ ብምግዓረይ ኣዕጽምተይ ዘርጋሕጋሕ በለ ለይትን መዓልትን ኢድካ ኸበደትኒ እሞ ከም ባሃሩር ሓጋይ ማራይ ንቐጸ ሓጢኣተይ ኣፍለጥኩኻ በደለይ እውን ኣይሰወርኩም ንእግዚኣብሔር ኣበሳይ ክናዘዘሉ እየ በልኩ ንስኻ እውን እከይ ሓጢኣተይ ይቕረበልካለይ ስለዝደግ ዘበለ ኩሉ ብእትርከበላ ጊዜ ይልምነካ ብሓቂ ብርቱዕ ውሒዝ እንተደፍአውን ኣይኪበጽሑን እዩ ንስኻ ኸውለይ ኢኻ ካብ ጸበባት ሕልወኒ ብእልልታ ምድሓን ትኸበኒ ኣነ ኽምህረካ ነታ እትኸደላ መገዲ ድማ ክርእየካ እየ ዓይነይ ናባኻ ኣቢለውን ክመኽረካ እየ ከምቶም ኣእምሮ ዘይብሎም ናባኻ ምቕራብ ስለ ዝኣበየ ብልባብን ብልጓምን ዝግርሑ ኣፍራስን ኣባቕልን ኣይትኹኑ ንረሲእ ብዙሕ ስቓይ ኣለዎ ነቲ ኣብ እግዚኣብሔር ዝውከል ግና ንእኡ ብጸጋ ክኸቦ እዩ ኣቱም ጻድቃን ብእግዚኣብሔር ተሓጐሱ ባህ ድማ ይበልኩም ኣቱም ቁኑዓት ልቢ ሁላትኩም እልል በሉ መዝሙር ዳዊት ምዕራፍ 33 ኣቱም ጻድቃን ብእግዚኣብሔር እልል በሉ ንቁኑዓትሲ ምስጋና ይግብኦም እዩ ንእግዚኣብሔር ብመሰንቆ ኣመስግንዎ 10 ኣውታር ብዘለዎ በገና ዘምሩሉ ሓድሽ መዝሙር ዘምሩሉ ብእልልታ ኣጸቢዕኩም ቃንዩሉ ቃል እግዚአብሔር ቅኑዕ እዩ እሞ ተግባሩ ሁሉውን እሙን እዩ ጽድቅን ፍርድን ይፈቱ ምድሪ ብሳህል እግዚአብሔር መሊኣ እያ ሰማያት በቃል እግዚአብሔር ዘሎ ሰራዊቶም እውን ብእስትንፋስ አፉ ተገብሩ ንማያት ባሕሪ ከም ኩልስስቲ ይኹምሮ ንመዓሞቕ ኣብ መዛግብቲ ይእክቦ ንሱ በለ ሆነ ድማ ንሱ ኣዘዘ ቆመ ኸኣ እሞ ምድሪ ብመላኣ ንእግዚአብሔር ትፍርሃዮ ኣብ ዓለም ዝነብሩ ኩሎም ብኡ ይሸበሩ እግዚአብሔር ንምኽሪ ኣሕዛብ ከንቱ ይገብሮ ንሓሳባት ህዝብታት የጥፍኦ ምኽሪ እግዚአብሔር ንዘለዓለም እዩ ሓሳባት ልቡን ካብ ወለዶን ወለዶ ይቐውም እግዚአብሔር ዝኣምላኹ ህዝቢ እቲ ንርስቱ ዝሓረዮ ህዝቢ ብፁዕ እዩ እግዚአብሔር ካብ ሰማያት የማዕዱ ንኹሉም ደቂ ሰብ ይጥምቶም እቲ ልቢ ኩላቶም ዝሰርሕ ተግባር ኩላቶም ከዓ ዘስተብህልሲ ንሱ ነቶም ኣብ ምድሪ ዝነብሩ ኩሎም ካብ ቦታ ማሕደሩ ይምልከቶም እዩ ንጉስ ብምብዛሕ ሰራዊቱ ኣይድሕንን ጅግና ብዓብዩ ሓይሉ ኣይናገፍን ፈረስ ንምድሓን ከንቱ እዩ ብዓብዩ ሓይሉ ኣይናግፍን እንሆን ነፍሶም ካብ ሞት ከተናግፋ ብዘበን ጥሜት እውን ብህይወት ከተንብሮም ዓይን እግዚአብሔር ናብቶም ዝፈርህዎ ናብቶም ምሕረቱ ተስፋ ዝገብሩ እያ ነፍስና ንእግዚአብሔር ትጽበዮ ሓገዝናን ዋልታናን ንሱ እዩ ኣብ ቅዱስ ስሙ ኣዕቂብና ኢና እሞ ልብና ብእኡ ይሕጐስ ኣሎ ወእግዚአብሔር ከምቲ በኣኻ ተስፋ ዝገበርናዮ ጸጋኻ ኣብ ልዕሌና ይኹን መዝሙር ዳዊት ምዕራፍ 34 ንእግዚአብሔር ኩሉ ጊዜ እባርኾ ውዳሴኡ ንሓዋሩ ኣብ ኣፈይ እዩ ነፍሰይ ብእግዚአብሔር ክትሕበን እያ ትሑታት እዚ ሰሚዖም ክሕጐሱ እዮም ንእግዚአብሔር ምሳይ ዕብይዎ ንስሙ ሓቢርና ልዕል ነብሎ ንእግዚአብሔር ደለኽዎ ንሱ እውን መለሰለይ ካብ ኩሉ ፍርሃተይ ኣናገፈኒ ናብኡ ዝጥምቱ የንጸባርቑ ገጾም እውን ከቶ ኣይሓፍርን እዚ መስኪን እዚ ኣወየ እግዚአብሔር እውን ሰምዖ ካብ ኩሉ ጸበባኡ ኣድሓኖ መልኣኽ እግዚአብሔር ኣብ ዙርያ እቶም ዝፈርህዎ ይሰፍር የናግፎም ከዓ እዩ እግዚአብሔር ሰናይ ምዃኑ ጣዓሙን ረኣዩን ኣብኡ ዝውከል ሰብ ብፁዕ እዩ ነቶም ዝፈርህዎ ገለ ኣይጐሎምን እዩ እሞ
ኣቱም ቅዱሳኑ ንእግዚአብሔር ፍርህዎ። ኮራኹር ኣናብስ ይስእኑን ይጠምዩን ንእግዚአብሔር ዝደልይዎ ግና ሰናይ ዘበለ ከቶ ኣይጎሎምን። ደቀየ ፍርሃት እግዚአብሔር ክምህረኩምሲ ንዑ ስምዑኒ። ህይወት ዝፈቱ ጽቡቕ መዓልታት ክርኢ ዝደሊ ሰብ መን ኣሎ? መልሓስካ ካብ እከይ ከናፍርካውን ካብ ምዝራብ ጥልመት ሓሉ። ካብ እከይ ረሓቕ ሰናይ ከኣግበር ንሰላም ድለያ ሰዓባውን። ኣዒንቲ እግዚአብሔር ናብ ጻድቃን ኣእዛኑ ኸኣ ናብ ኣውያቶም እየን። ንመዘከርታኦም ካብ ምድሪ ምእንቲ ኸጥፍኦስ ገጽ እግዚአብሔር ናብቶም ገበርቲ እከይ እዩ። ጻድቃን የእውዩ እግዚአብሔር ድማ ይሰምዖም፣ ካብ ኩሉ መከራኦም ውን የናግፎም። እግዚአብሔር ነቶም ስብር ልቢ ዘለዎም ቀረባኦም እዩ፣ ነቶም ቅጥቁጥ መንፈስ ዘለዎም ድማ የድሕኖም። ናይ ጻድቕ መከራ ብዙሕ እዩ፣ እግዚአብሔር ግና ካብ ኩሉ የናግፎ። ንሱ ንኹለን ኣዕጽምቲ ይባልህን፣ ሓንቲ እኳ ኣይትስበርን። ክፍኣት ንረሲእ ይቐትሎ፣ ንጻድቕ ዝጸልኡ ኸኣ ክኹነኑ እዮም። እግዚአብሔር ንነፍሲ ባሮቱ ይብጀወን፣ ካብቶም ኣብኡ ዝዕቆቡ ኸኣ ሓደ እኳ ኣይኩነንን እዩ። መዝሙር ዳዊት ምዕራፍ 35 ወ እግዚአብሔር ነቶም ዚበኣሱኒ ተበኣሶም፣ ነቶም ዚዋግኡኒ ውግኣዮም። ዋልታን ገለብን ሓዝ እሞ ንምርድአይ ተንስእ፣ ኲናት ኣንበጥብጥ መገዲ ሰጐግተይ ውን ዕጾ። ንነፍሰይ ምድሓንኪ ኣነ እየ በላ፣ ንነፍሰይ ዝደልይዋ ይሕፈሩን ይነውሩን። ጥፍኣተይ ዝሓስቡ ንድሕሪት ይመለሱን ይሕፈሩን። ከምቲ ኣብ ቅድሚ ንፋስ ዘሎ ቦቕቦቕ ይኹኑ፣ መልኣኽ እግዚአብሔር ከኣ የባርሮም። ብዘይ ምኽንያት መፈንጥርኦም ብሕቡእ ዘርጊሖምለይ፣ ብዘይ ምኽንያት ንነፍሰይ ጉድጓድ ኩዒቶምላ እዮም እሞ። መገዶም ጸልማትን መንደልህጾን ትኹን፣ መልኣኽ እግዚአብሔር ድማ ይስጐጎም። ብድንገት ጥፍኣት ይምጽኣዮም፣ እታ ዝሰወራ መፈንጥርኡ ተሓዞም፣ ንጥፍኣቱ ናብኣ ይውደቕ። ነፍሰይ ግና ብእግዚአብሔር ባህ ኪብላ ብምድሓኑ እውን ክትሕጐስ እያ። ኣዕጽምተይ ኲለን ወ እግዚአብሔር ንስኻ ንመሳኪን ካብቲ ዝሕይሎ ንመስኪንን ድኻን ካብቲ ዝብዝብዞ ዘናግፍ ንኣኻ ዝመስልከ መን ኣሎ ኪብላ እየን። ሓሰውቲ ምስክር ተንሲኦም ዘይፈለጥክዎ ነገር ይሓቱኒ፣ ኣብ ክንዲ ሰናይ እከይ ይፈድዩኒ፣ ነፍሰይ ዘኽቲማ ኣላ። ኣነስ እንተሓመሙ ከሊ ተኸደንኩ፣ ንነፍሰይ ብጾም ቀጻዕኳ፣ ርእሰይ ኣኒነ ጸሌኹ። ፈታውየይን ሓወይን ከም ዝነበረ ገይረ ተመላለስኩ፣ ወላዲቱ ከም ዝበኪ ደኒነ ሓዘንኩ። እንተሓንከስኩ ግና ሓቢሮም ባህበሎም፣ ክፍኣት ሓበሩለይ ኣይፈለጥኩን ከኣ፣ ቀደዱኒ ኣይሓደጉንን ውን። ምስቶም ግቡዛት ዋዘኛታት ኮይኖም ኣስናኖም ሓርቆሙለይ። ጐይታየ ክሳዕ መኣስ ከ ነዚ ኽጥምቶ ኢኻ? ንነፍሰይ ካብ ጥፍኣቶም ነታ ቐንደይ ካብ ኣናብስ ኣናግፋ። ኣብ ዓብዪ ማሕበር ከመስግነካ፣ ኣብ ማእከል ብዙሓት ህዝቢ ብውድሰካ። ነቶም ብኸምኡ ዚጻረሩኒ ብኣይ ኣይተሐጕሶም፣ እቶም ብዘይ ምኽንያት ዝጸልኡን እውን ብዒንቶም ኣይጣቐሱለይ። ሰላም ኣይዛረቡን እዮም እሞ ነቶም ርጉኣት ተሃገርሲ ጥልመት ይምህዝሎም ኣለዉ። ኣፎም ናባይኻ ሃቢሎም ኣሰይ ኣሰይ ዓይንና ረኣየቶ ይብሉ ኣለዉ። ወ እግዚአብሔር ርኢኻዮ ስቕ ኣይትበል፣ ጐይታየ ካባይ ኣይትርሓቕ። ወ ኣምላኸይ ጐይታይ እውን ንመሰለይ ንቓሕ፣ ንነገረይ ድማ ተንስእ። ወ እግዚአብሔር ኣምላኸይ ከም ጽድቅኻ በይነለይ፣ ብኣይ ድማ ኣይተሐጕሶም። ብልቦም ኣሰይ ድሌትና ኾነ ኣይበሉ፣ ወሓጥናዮ ኣይበሉ። ነቶም ብጸገመይ ዝሕጐሱ ኲሎም ኣሕቢርካ ኣሕፍሮምን ኣነውሮምን። እቶም ዝዕበዩለይ ውርደትን ነውርን ይልበሱ። እቶም ንጽድቀይ ዝፈትዉ እልል ይበሉን ይተሓጐሱን። ኩሉ ግዜ ናይ ባሪኡ ሰላም ዝፈቱ ጐይታ ዓብዪ እዩ ይበሉ። መልሓሰይ ድማ ጽድቅኻ ምሉእ መዓልቲ እውን ምስጋናኻ ክትነግር እያ። መዝሙር ዳዊት ምዕራፍ 36 ረሲእ ብውሽጢ ልቡ ክፍኣት ይዛረብ፣ ኣብ ቅድሚ ዒንቱ ፍርሃት እግዚአብሔር የልቦን። ሓጢኣቱ ከም ዘይርከብን ዘይጽላእንሲ ብዒንቱ ንርእሱ ይጥብራ እዩ እሞ። ቃላት ኣፉ እከይን ጥልመትን እዩ፣ ጠቢብ ምዃንን ሰናይ ምግባርን ሓዲጉ። ኣብ ምድቃሱ ክፍኣት ይፍሕስ፣
ኣብ ዘይጽብቕቲ መገዲ ይቐውም ንእከይ ኣይጽየፎን እዩ ወእግዚአብሔር ሳህልኻ ክሳዕ ሰማያት እምንነትካውን ክሳዕ ደበናታት ይበጽሕ ጽድቅኻ ኸም ኣኽራን ኣምላኽ እዩ ፍርዳትካ ገፊሕ መዓሙቕ እዩ ጐይታየ ንሰብን እንስሳን ትባልሆም ኢኻ ወኣምላኽ ሳህልኻ ክንደይ ክቡር እዩ ደቂ ሰብ ከዓ ኣብ ትሕቲ ጽላል ኣኽናፍካ ይጽግዑ ብስብሒ ቤትካ ይጸግቡ ካብ ወሓዚ ባህታኻ እውን ተስትዮም ናይ ህይወት ፈልፋለ ኣባኻ እዩ እሞ ብብርሃንካ ብርሃን ንርኢ ኣሎና ሳህልኻ ነቶም ዝፈልጡኻ ጽድቅኻ እውን ንቖልዓት ልቢ ወስኽ እግሪ ዕቦይ ኣይምጽኣኒ ኢድ ረሲኣን ኣይትስጎጎኒ እንሆ እቶም ገበርቲ እከይ ኣብ ኣወደቑ ተፈገሙ ክትንስኡ ከዓ ኣይኽእሉን እዮም መዝሙር ዳዊት ምዕራፍ 37 ከም ሳዕሪ ቐልጢፎም ክዕጸዱ ከም ልምሉም ቆጽሊ ከዓ ክጽምሉ እዮም እሞ በቶም ገበርቲ እከይ ኣይትኾሪ በቶም ዓመጽቲ እውን ኣይትቕናእ ብእግዚአብሔር ተማዕቆብ ሰናይ ድማ ግበር ኣብታ ሃገር ተቐመጥ እምነትካ ኣድለ ብእግዚአብሔር እውን ተሓጐስ ልብኻ ዝደልዮ ንሱ ክህበካ እዩ መገድኻ ንእግዚአብሔር ኣማዕቅቦ ኣብኡ ተወከል ንሱ እውን ከስልጠልካ እዩ ንሱ ንጽድቅኻ ከም ብርሃን ንፍርድኻ እውን ከም ቀትሪ ኸውፅኦ እዩ ንእግዚአብሔር ሃዲእካ ተጸበዮ በቲ መገዱ ዝሰልጠሉ በቲ ሕሱምኻ ቐና ዝፍጽም ሰብ ኣይትኾሪ እኩያት ክጸንቱ እዮም ንእግዚአብሔር ጽበይዎ ግና ንምድሪ ክወርስዋ እዮም እሞ ኩራ ግደፍ ሓርቆት እውን ሕደግ ኣይተንጽርጽር እዚ ስናብ እከይ ጥራይ እዩ ዘብጽሕ ቁሩብ ጸኒሑ እቲ ረሲእየሎን ቦትኡ ክደልዮ ኢኻ ኣይክህሉን ድማ እዩ ትሑታት ግና ንምድሪ ክወርስዋ እዮም ብብዝሒ ሰላም ከዓ ደስ ክብሎም እዩ ረሲእ ንጻድቕ ይፍሕሰሉ ኣስናን እውን ይሕርቅመሉ እግዚኣብሔር ዕለቱ ከም እትመጽእ ይርኢ እዩ እሞ ይስሕቆ ረሲኣንሲ ንጥቑዕን ድኻን ከውድቕዎ ነቶም ብቕኑዕ መገዲ ዝኸዱ ከዓ ከይሓርድዎም ሰይፎም መሰቱ ቀስቶም እውን ገተሩ ሰይፎም ናብ ልቦም እዩ ዝኣቱ ቀስቶም እውን ክስበር እዩ ቀላጽም ረሲኣን ክስበር እዩ ንጻድቃን ግና እግዚኣብሔር ይድግፎም እዩ እሞ ካብ ሃብቲ ብዙሓት ረሲኣንሲ ሒደት ናይ ጻድቕ ይበልጽ እግዚኣብሔር ንመዓልታት ንጹሃት ይፈልጠን ርስቶም ከዓ ንዘለኣለም ክነብር እዩ ብኽፉእ ዘበን ኣይከሓፍሩን ብመዓልታት ጥሜት እውን ክጸግቡ እዮም ረሲኣን ግና ክጠፍኡ እዮም ጸላእቲ እግዚኣብሔር ድማ ከም ገጽ ሸኻ እዮም ኪበኑ እወ ከም ትኪ ኽበኑ እዮም እቶም ብሩኻት ንሃገር ክወርስዋ እቶም ንሱ ዝረገሞም ግና ክጸንቱ እዮም እሞ ረሲእ ይልቃሕ ኣይመልስን እውን ጻድቕ ግና ርኅርሕ እዩ እሞ ይህብ ስጉምቲ ሰብ ብእግዚአብሔር ይጸንዕ መገዱ ከዓ ባህ የብሎ እግዚኣብሔር ብኢዱ ይድግፎ እዩ እሞ እንተተዓንቀፈ እኳ ፈጺሙ ኣይክወድቕን እዩ ንእሽቶ ነበርኩ ኣሪገ ከዓ እኔኹ ግና ኸጻድቕ ተሓዲጉን ዘርኡ እንጌራ ክልምኑን ከቶ ኣይርኤኹን ኩሉ መዓልቲ ርኅርሕ እዩ እሞ የለቅሕ ዘርኡ እውን ብሩኽ እዩ እግዚኣብሔር ፍርዲ ይፈቱ ንቕዱሳኑ ከዓ ኣይሓድጎምን ንዘለኣለም ይሕለዉ ዘርኢ ረሲኣን ግና ይጸንት እዩ እሞ ካብ እከይ ረሓቕ ሰናይ ከዓ ግበር ንዘለኣለም እውን ክትነብር ኢኻ ጻድቃን ንሃገር ክወርስዋ ኣብ ኣውን ንዘለኣለም ክነብሩ እዮም ኣብ ጻድቕ ጥበብ ይዛረብ ልሳኑ ከዓ ፍርዲ ይነግር ሕጊ ኣምላኹ ኣብ ልቡ እዩ ስጉምቱ ሰንከልከል ኣይክብልን እዩ ረሲእ ንጻድቕ ይጸናተዎ ይቐትሎውን ይደሊ እግዚኣብሔር ኣብ ኢዱ ኣይክሓድጎን ክፍረድ ከሎውን ኣይክኹንኖን እዩ ንእግዚአብሔር ተጸበዮ መገዱ እውን ሓሉ ንሃገር ምእንቲ ክትወርሳ ልዕል ከብለካ እዩ ረሲኣን ክጸንቱ ከለዉ ክትርኢ ኢኻ ንረሲእ ከም ኣብ ቦታ ኣስፋሕፊሓ ዝለምለመትኦም ብስልጣኑ ርኤኽዎ ምልስ እንተበልኩ ግና ሰኣንክዎ ደለይኽዎ እሞ ኣይረኸብክዎን ንፍጹም ሰብሲ ጠምቶ እዚ ሰብ እዚ ዳሕራዩ ሰላም እዩ እሞ ነዚ ቕኑዕ ረኣዮ በደልቲ ግና ኲላቶም ክጠፍኡ እዮም ረሲኣን እውን ዳሕራዮም ክቑረጽ እዩ ምድሓን ጻድቃን ግና ካብ እግዚኣብሔር እዩ ንሱ ብዘበን ጸገማ መኸወሊኦም እዩ እግዚኣብሔር ይረድኦምን የናግፎምን ናብኡ ተጸጊዖም እዮም እሞ ካብ ረሲኣን የናግፎምን የድሕኖምን እዩ መዝሙር ዳዊት ምዕራፍ 38
ወእግዚአብሔር ብኹራኻ ኣይትገስጸኒ ብነድርኻ ኣይትቕጽዓኒ ፍላጻታትካ ወጊአናኒ እየን እሞ ኢድካ ኸቢዳትና ኣላ በደለይ ንርእሰይ ተዓዛዚርዎ ከም ከቢድ ጾር ኣዝዩ ይኸብደና ኣሎ እሞ ብኹራኻ ንስጋይ ጥዕና የብሉን ብሰሪ ኃጢአተይ ከዓ ኣዕጽምተይ ድሕንነት ዝኢኑ ኣሎ ብሰሪ ዕሽነተይ ኣቑሳለይ ይብድብድን ይሞግልን ኣሎ ኣነ ጐበጥኩ እምብዛውን ሓጐብኩ ምሉእ መዓልቲ ብሓዘን እነብር ኣለኹ ጐነይ ረስኒ መልኡ እዩ እሞ ስጋይሲ ጥዑይ የብሉን ኣነ ሰንሰንኩ እምብዛ ተቐጥቀጥኩ ካብ ሓዘን ልበይ ተላዕለ እግዕር ኣለኹ ጐይታየ ኩሉ ሃረርታይ ኣብ ቅድሚኻ እዩ እህህታይ የተሰወረካን ልበይ ትርግ ትርግ ይብል ሓይለይ ይጠልመና ኣሎ ብርሃና ዒንተይ ጠፊኡኒ እዩ ፈተውተይን ዓሩኸይን ካብ ስቓየይ የርሕቁ ኣዝማደይ ከዓ ኣብ ርሑቕ ደው ይብሉ ኣለዉ ንነፍሰይ ዝደልዩ ከዓ መጻወድያ ይጻወዱለይ ጉድኣተይ ዝደልዩ ድማ ክፉእ ነገር ይዛረቡ ምሉእ መዓልቲ እውን ጥልመት ይሓስቡለይ ኣለዉ ኣነ ግና ከም ጽማም ኮይና ኣይሰምዕን ኣፉ ከም ዘይከፍት ዓባስ ኮንኩ እዎ ከም ዘይሰምዕ ብኣፉ እውን ምላሽ ዘይብሉ ሰብ ኣይኮንኩ ወእግዚአብሔር ብኣኻ ተስፋ እገብር ኣለኹ እሞ ጐይታይ ኣምላኸየ ንስኻ ክትምልስ ኢኻ እግረይ እንተ ኣልደረሃፀ ከይዕበይለይ እሞ ብኣይሖ ይሕጐሱ በልኩ ኣነ ንምሕንካስ ቀሪበ እየ እሞ ስቃየይ ኩሉ ግዜ ኣብ ቅድመይ እዩ በደለይ እናዘዝ ኣለኹ እሞ ብሓጢአተይ እጉህ ኣለኹ ጸላእተይ ግና ሕያዋንን ሓያላትን እዮም ብዘይ ምኽንያት ይጸልኡኒ ኸዓ ብዙሓት እዮም ንሰናይ ይስዕቦ ስለ ዘለኹ ድማ ኣብ ክንዲ ሰናይ እከይ እናፈደዩ ይቃወሙኒ ኣለዉ ጐይታይ ኣይትሕደገኒ ኣምላኸይ ካባይ ኣይትርሓቕ ጐይታይ ምድሓነይ ንምርድአይ ቀልጥፍ መዝሙር ዳዊት ምዕራፍ 39 ብመልሓሰይ ከይስሕት ንመገድታተይ ክጥንቀቐለን ርእሲ ኣብ ቅድመይ ከሎ ንኣፈይ ብልጓም ክገትእ እየ በልኩ ስቕ ብምባለይ ዓባስ ኮንኩ ካብ ጽቡቕ እኳ ስቕ በልኩ ቃንዛይ ከዓ ገደደ ልበይ ኣብ ውሽጠይ ረሰነ ከስተንትን ከለኹ ሓዊ ተቓጸለ ብመልሓሰይ ከዓ ተዛረብኩ ወእግዚአብሔር ከመይ ዝበልኩ ሓላፊ ምዃነይ ምእንቲ ክፈልጥ መወዳእታይን ልከ መዓልታተይን ክንደይ ምዃኑ ኣዘክረኒ እንሆን መዓልታተይ ከም ምናሕ ስድሪ ገበርካየን ዕድሜ ኣብ ቅድሜኻስ ከም ምናምን እዩ ብሓቂ ኩሉ ሰብ ጸኒዑ እንተቖመ እኳ ከንቱ ጥራይ እዩ ብሓቂ ሰብ ከም ጽላሎት ይመላለስ እወ ንኸንቱ እዩ ዝህውኽ ይድልብ ንመን ምዃኑ እውን ኣይፈልጥን ሕጂ ኸ እንታይ ይጽባእ ኣለኹ ጐይታየ ተስፋይ በኣኻ እዩ ካብ ኩሉ ኣበሳይ ኣናግፈኒ መላገጽ ዓያሶ ኣይትግበረኒ ንስኻ ኢኻ እዚ ዝገበርካ እሞ ስቕ እብል ኣፈይ ኣይክፍትን መውቃዕቲ ኢድካ እጠፍእ ኣለኹ ንመዓትካ ኻባይ ኣርሕቆ ብበደሉ እናገሰጸካ ንሰብ እንተቐጻዕካዮ ንኽብረቱ ከም ብልዒ ጌርካ ተጥፍኦ ብሓቂ ኩሉ ሰብ ከንቱ እዩ ኣብ ቅድሚኻ ጋሻ ከም ኩሎም ኣቦታተይ ስደተኛ እየ እሞ ወጐይታይ ጸሎተይ ስማዕ እዝንኻ ናብ ኣውያተይ ምለስ ብንብዓተይ ስቕ ኣይትበል ካብዚ ኸይከድኩ ህልውናይ ከይጠፍአ ቐጽንሲ ሕደገኒ መዝሙር ዳዊት ምዕራፍ 40 ንእግዚአብሔር ተዓጊሰ ተጸበኽዎ ንሱ እውን ናባይ ደኒኑ ኣውያተይ ሰምዐ ካብ ጉድጓድ ጥፍኣት ከዓ ካብቲ ረግረግ ጸብሪ ኣውፃእኒ ኣጋርያ ኣብ ከውሑ ኣቝሙ ንስጉምተይ ኣጽንዖ ሓድሽ መዝሙር ምስጋና ንኣምላኽና ኣብ ኣፈያ እምበረ ብዙሓት እዝርእዮም ክፈርሁ ናብ እግዚኣብሔር እውን ክውከሉ እዮም እቲ ንእግዚኣብሔር እምንትኡ ዝገብሮ ናብቶም ዕቡያትን ናብ ሓሶት ዘይግልሱን ዘየብል ሰብ ብፁዕ እዩ ጐይታይ ኣምላኸየ ተኣምራትካን ንኣና ዝሓሰብካዮ ሓሳባትካን ብዙሕ እዩ ንኣኻ ዝመስል ከቶ የልቦን ክነግረሉን ክዛረበሉን እንተደለኹስ ምቁፃሩ ዘይከኣል ብዙሕ እዩ ንመስዋዕትን መባእን ባህጉ የብልካን ኣእዛነይ ከፈትካለይ መስዋዕቲ ምሕራርን መስዋዕቲ ኃጢአትን ኣይትደልን ኢኻ ሽዑ እኔኹ መጻእኩ ኣብቲ ጥቕሉል መጽሓፍ ስለይ ተጻሒፉ ኣሎ ኣምላኸየ
ፍቃድካ ንምግባር ባህጊ ኣሎኒ ሕግኻውን ኣብ ውሽጢ ልበይ እዩ በልኩ ጽድቅኻ ኣብታ ዓባይ ማሕበር ኣበሰርኩ እንሆ ከናፍረይ ዓጽኹን ጐይታየ ንስኻ ትፈልጥ ኣለኻ ንጽድቅኻ ኣብ ውሽጢ ልበይ ኣይሓባእክዎን እሙን ምዃንካን ምድሓንካን ነገርኩ ሳህልኻን ሓቅኻን ነታ ዓባይ ማሕበር ኣይሓባእኩን ጐይታየ ንስኻ ምሕረትካ ኣይትኽልኣኒ ሳህልኻን ሓቅኻን ኣዘውቲረን ይሓልዋኒ ቁጥሪ ዘይብሉ መከራ ኸቢቡኒ ምርኣይ ክሳዕ ዝስእን በደለይ ኣርኪቡኒ ካብ ፀጉሪ ርእሰይ በዚሑ እዩ እሞ ልበይ ጠሊሙኒ እኔኹ ወእግዚአብሔር ንምንጋፈይ ስመር ጐይታየ ንምርድአይ ቀልጥፍ ነፍሰይ ከጥፍእዋ ዝደልዩ ኩሎም ሓቢሮም ይሕፈሩን ይነውሩን እቶም ብመከራይ ዝሕጐሱ ንድሕሪት ይመለሱን ይሕፈሩን እቶም እሰይ እሰይ ዝብሉኒ ብሰሪ ነውሮም ይሰንብዱ ንኣኻ ዝደልዩ ኩሎም ይተሓጐሱ ብኣኻውን ባህ ይበሎም ምድሓንካ ዘፍቅሩ ዘበሉ ከየብኮሩ እግዚኣብሔር ዓብዪ እዩ ይበሉ ኣነስ ሽጉርን መስኪንን እየ እግዚኣብሔር ግና ይሓልየለይ ኣሎ ረዳእየን መናገፍየን ንስኻ ኢኻ ኣምላኸየ ኣይትደንጉ መዝሙር ዳዊት ምዕራፍ 41 ንድኻ ዝሓልየሉ ብፁዕ እዩ እግዚኣብሔር ብመዓልቲ መከራ የናግፎ እግዚኣብሔር ይሕልዎ ብህይወት እውን የንብሮ ንሱ ኣብ ምድሪ ብፁዕ ይኸውን ናብ ፍቓድ ጸላእቱ ኣይትሕልፎን ኢኻ ኣብ መደቀሲ ድናሲኡ ኸሎ እግዚኣብሔር ይድግፎ ንስኻ ብሕማሙ ንብዘለ ዓራቱ ተንጽፈሉ ጐይታየ በዲለካ እየ እሞ መሓረኒ ንነፍሰይ ኣሕዊ ኣበልኩ ጸላእተይ መዓዝ ኮንኪ ምዉት መዓዝ ስሙ ክጠፊ እዩ ኢሎም ብኣይ ክፉእ ይዛረቡ ኣለዉ ሓደ እንተበጽሓኒ ብልግሚ ይዛረብ ኣብ ልቡ ኽፍኣት ይእክብ ምስ ወፀ ይዛረቦ ኩላቶም ጸላእተይ ብኣይ ንሓድሕዶም ይሕሸኽሽኹ ግብሪእከይ ጠቢቕዎ ኣሎ በጢሉ እዩ እሞ ከቶ ኣይክትንስእን እዩ እናበሉ ብኣይ ክፉእ ይምህዙ ኣለዉ እወ እቲ ዝእመኖ እንጌራይ ዝበልዐ ፈታውየይ እኳ ሸኾናኡ ኣልዓለለይ ንስኻ ግና ጐይታየ መሓረኒ ክፈድዮም ከኣ እተንስኣኒ ጸላእተይ እንተዘይተዓወቱለይ በዚ ንስኻ ከም ዝበሃካኒ እፈልጥ ኣለኹ ንኣይሲ ብንጽህናይ ትድግፈኒ ኣብ ቅድሚ ገጽካ ኸኣ ንዘለኣለም ተንብረኒ ኣለኻ እግዚኣብሔር ኣምላኽ እስራኤል ካብ ዘለኣለም ንዘለኣለም ይባረኽ ኣሜን ኣሜን መዝሙር ዳዊት ምዕራፍ 42 እራብ ናብ ዓይኒ ማያት ከም እትናፍቕ ከምኡ ኸኣ ነፍሰይ ናባኻ ወኣምላኽ ትናፍቕ ኣላ ነፍሰይ ንኣምላኽ ነቲ ህያው ኣምላኽ ትጸምእ ኣላ መዓዝ ኮን ክመጽእ ኣብ ቅድሚ ገጽ ኣምላኽ ዝኽቐውም እየ ኩሉ ግዜ ኣምላኽካ ኣበይ ኣሎ ክብሉ ንኸለዉ ለይትን መዓልትን ንብዓተይ ተቐለብኩ ኣነ ምስ ብዙሓት ምስቶም ብድምፂ እልልታን ምስጋናን በዓል ዘይብዕሉ ህዝቢ ኸይደ ናብ ቤት ኣምላኽ እመርሖም ከም ዝነበርኩ እናዘከርኩ ነፍሰይ ኣብ ውሽጠይ ፈሰሰት ነፍሰየ ንምንታይ ትጉሂ ንምንታይስ ኣብ ውሽጠይ ትህውኽና ኣለኺ ስለ ምድሓን ገጹ ገና ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ ወኣምላኸይ ነፍሰይ ኣብ ውሽጠይ ትጉሂ ኣላ ስለዚ ኸኣ ካብ ምድሪ ዮርዳኖስ ካብ ኣኽራን ሄርሞን ካብ ዝባን ሚሳር እዝክረካ ኣለኹ ብድሃይ መንጫዕጫዕታኻ መዓሙቕ ንመዓሙቕ ይጽውዖ ሽምቦታትካን ማዕበላትካን ዘበለ ብልዕለይ ሓለፈ እግዚኣብሔር ለውሃቱ ብመዓልቲ ይሰድድ ብለይቲ ድማ መዝሙሩ ምሳይ ኣሎ ንኣምላኽ ህይወተይ እውን እልምን ኣነ ንኣምላኽ ከውሐይ ንምንታይ ኢኻ ዝርሳዕካኒ ንምንታይ ከብሰሪ ጥቕዓት ጸላኢ እናሓዘንኩ ዝኸይድ እብሎ ኣለኹ ኩሉ መዓልቲ ኣምላኽካ ኣበይ ኣሎ እናበሉ ተጻረርተይ ዓጽምተይ ከም ዝቕጥቅጥ ገይሮም ይጸርፉኒ ነፍሰየ ንምንታይ ትጉሂ ንምንታይ ስኣ ውሽጠይ ትህውኽና ኣለኺ ንምድሓን ገጸይን ኣምላኸይን ገና ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ መዝሙር ዳዊት ምዕራፍ 43 ወኣምላኽ በይነለይ ምስቲ ምሕረት ዘይብሉ ህዝቢ ተማጐተለይ ካብ ሓሳውን ዓማፅን ሰብ ኣድሕነኒ ኣምላኽ ሓይለይ ንስኻ ኢኻ እሞ ስለምንታይ ደርቤኻኒ ስለምንታይ ከብሰሪ ጥቕዓት ጸላኢ እናሓዘንኩ እኸይድ ኣለኹ
برهانكان حقخان لأخ نساتن يمرحاني ناب قدست خرنكان ناب محدراتكان يبصحاني شعونا مسوء أملاخ ناب أملاخ دستاين تحقواسين كآتو إيه وأملاخ إيه ببغناها مسكنك إيه نفسي سلمنتاي تقوهي سلمنتاي سي أوشتي تهوخنا اللوهي نمدحان قدسين أملاخين غناها مسكنو إيه أمو تسفاخي أب أملاخ كباري مزمور داويت معراف 44 أملاخ اتقدم بالزمناتهم زقبر كايو قبرس عبوتاتنا أزنتيوم لنا بأزاننا سمعنايو بيه كايم نبرك أمو بيه مانا إدكان قلصمكان ببرهان قدسكان إيوم انبر بسيفهم سي نتاهاجر أي ورسوان بقلصمون أي دحانون أمو نهزاب بإيدكا سقوكا نعاتاتهم تخلكا نهزبتاتات فيكا نعاتاتهم أقفحكا وأملاخ مسخا نقوسي إيخا مدحان يعقوب عزز بقستي أيكون زوكل سيفيون أي كدحننن إيو أمو نتزعررتنا بآخا إنا نودقهم نتقاومتناون بسمكا إنا نرقصهم كاب تزعررتنا زدحان كانا نسألاتناون زحفر كايمسي نسخا إيخا كل معالت بأملاخ نحبن سمكاون نزل عالم نمسكن حجقنا دربي خانا أحفر كاناون مس سراويتنا دما أيتوصئن اللوها كاب تزراري أملسكانا سألاتناون زمتونا كم أباقيع كنبلع أحليفكا هبكانا أب أحزابون فح أبلكانا نهزبخا بخم أشتكا بواقو أي ربحكان نقربابتنا متعرفي أب زوريانا نزنبروخا مبالتي أمن ملاقتي أمن قبركانا أما أكل أحزاب ممثلي أما أكل هزبتات رؤسهم منغنغ قبركانا حساري ملو معالتي أب كرمي إيو بسر دمتي تتصرافن حماين بسر تسألان فدايحنن حفرت قدزي شفينوني الله إذو كله بتحنا قناخ عير السعنا كان كيدان كاون أيت ألمنان عبو تاقبلات قدقيت كانا بسلالوت موتون أقول بيبكانا خنسخس لبنا ندحريت أي تملسن سقوم تناون كام مقدخا أيقلسن سم أملاخنا رسيعنا أعداونا نابقوانا أملاخ زرقحنا أنت نخونسي أملاخ نمستيرات لبي يفلت إيو أمو نزدو أي مرمرون نيرو مئنتا خاملو معالتي نقتل ألونا كم أباقع محردون تغتصرنا ويتاي تبرابربا نمنتاي كتدقس أرى نقاح نحاوارو أي تدربينا نمنتاي كقص كأتخول مكرانان تغبانان اترسع نفسنا ناب حمد دنينا سقانا أم مدرت أبيغو إيو أمو نريد إتنا تنسق مئنت سهل خاون عاد حننا مزمور داويت معرف 45 كاب لبي صبقو نقري قنفل درساناتي ننقوس إيو إبل لساني كم برع قلطوف صحافي إياه كاب دق السب مسخات تصبق وكابي أب كنافر كافزسي سلازي أملاخ نزل عالم بارخكا أتاجقنا سيفخا أب حقاقا عدق كبرخان قرماخان لبس مئنت حقن قرهنتن صدقن بقرماخا وطاق يمانيتي إدكاون زي فره نقر كتمهركا إياه فلاتاتاتكا بلاحتي إيان أب لب تسالاتي نقوسي أتوا هزبتات أب تحتي خاي ودكو وأملاخ زفان كان نزل عالم إيو زنق من قستخاون زنق قنعنا إياه صدق تفتو رسي إنت تتسلق سلازي اكسيابير أملاخكا حالفا بصوتكا بزي تحاقوس قبعاكا قلباسكا خلو كربن علون زبادن يجنو أب أدارشا سن حرمازون بقناتات باه يبلكا ألو عوالد نقستات أما أكلتن كورات أنستخائيين اتا نقستي بورق أوفير تسليما أب يمانكات أوم الله قوالي سمعي رأيون إذن خخاء أنني إزبخن بيت أبوهن رسعي نقوس نوبنت كي بهقو نسو قويتاخي إيو أمو سقادلو والت إيروسن ناي هزبي هابتاماتن قد أبرخت حيزوم مقوسكا خدليو إيوم وال نقوس آوش تخلن تنقا كبرتي إياه كداون تاورك أزوو إيو زنقرقر كدان تخدينا نام نقوس كأتوا بدحريا
ኣዳኖታታ ደናግል ናባኻ ክወስድወን እዮም ብሓጎስን እልልታን ተዓጂበን ክመጻ ናብ ኣዳራሽ ንጉስ ከኣትዋ እየን ውሉድካ ኣብ ክንዲ ኣቦታትካ ክኾኑ ኣብ ብዘላ ምድሪ እውን መሳፍንቲ ክትገብሮም ኢኻ ካብ ወለዶ ንወለዶ ንስምካ ክዝክሮ እየ ስለዚ ህዝብታት ንዘለዓለም ከመስግኑኻ እዮም መዝሙር ዳዊት ምዕራፍ 46 ኣምላኽ ንኣና መዕቆብን ሓይልን ብጸባ ፍጡን ረድኤትን እዩ ስለዚ ምድሪ እንተተገልበጠት ኣኽራን ኣብ መዓሙቕ ባሕሪ እንተተናወጹ ማያቱ እንተሃመመን እንተዓፈረን ኣኽራን ብነዝሮም እንተኣንቀጥቀጡ ንሕናስ ኣይንፈርህን ኢና ወሓይዙ ንኸተማ ኣምላኽ ነታ ቅድስቲ ቦታ ማሕደር ትልዑል ዘሐጉስ ርባ ኣሎ ኣምላኽ ኣብ ማእከላ ኣሎ ኣይክትናወፅን እያ ክወግሕ ከሎ ኣምላኽ ክረድኣ እዩ ኣሕዛብ ጫውጫው በሉ መንግስታት ተናወፁ ድምፁ ኣስምዐ ምድሪ መኸኸት ጎይታ ሰራዊት ምሳና እዩ ኣምላኽ ያዕቆብ እምባና እዩ ንዑ ንግብርታት እግዚኣብሔር ነቲ ኣብ ምድሪ ዝገበሮ ጥፍኣት ጠምቱ ንውግእ ክሳዕ ወሰን ምድሪ መወዳእታ ይገብረሉ ንቐስቲ ይሰብሮ ንኹናት ይቐራስሞ ንሰረገላታት ብሓዊ የንድዶ ህድእ በሉ እሞ ኣነ ኣምላኽ ምዃነ ያስተብሉ ኣብ ማእከል ኣሕዛብ ልዕል ክብል ኣብ ምድሪ ልዕል ክብል እየ ጎይታ ሰራዊት ምሳና እዩ ኣምላኽ ያዕቆብ እምባና እዩ መዝሙር ዳዊት ምዕራፍ 47 ኣቱም ኣሕዛብ ኩልኹም ኣእዳውኩም ኣጣቕዑ ንኣምላኽ ብድምፂ ሓጎስ እልል በሉሉ ልዑል እግዚኣብሔር ዘፍርህ እዩ እሞ ኣብ ብዘላ ምድሪ ዓብዪ ንጉስ እዩ ንሱ ንህዝብታት ኣብ ትሕቴና ንህዛብ ከዓ ኣብ ትሕቲ ኣጋርና የግዝኦም ንኽብሪ ያዕቆብ ፈታዊኡ ርስና ክኾነልና ይሓርየልና ኣምላኽ ብእልልታ እግዚኣብሔር ብድኻይ መለኸት ደየበ ምስጋና ኣምላኽ ዘምሩ ዘምሩ ምስጋና ንጉስና ዘምሩ ዘምሩ ኣምላኽ ንጉስ ኩላ ምድሪ እዩ እሞ መዝሙር ምስጋና ዘምሩሉ ኣምላኽ ኣብ ኣሕዛብ ነጊሱ ኣምላኽ ኣብ ተቐድስቲ ዝፋኑ ይቕመጥ መሳፍንቲ ኣሕዛብሲ ህዝቢ ኣምላኽ ኣብርሃም ክኾኑ ይእከቡ ኣለዉ ዋልታታት ምድሪ ናይ ኣምላኽ እዩ እሞ ንሱ ኣዝዩ ልዕል በለ መዝሙር ዳዊት ምዕራፍ 48 ኣብ ከተማ ኣምላኽና ኣብ ተቐድስቲ ኸረኑ እግዚኣብሔር ዓብይን ኣዝዩ ምስጉንን እዩ ከረን ጽዮን ኣብ ወገን ሰሜን ከተማ እቲ ዓብዪ ንጉስ ሓጎስ ኩላ ምድሪ ብውበታ ልዕል ትብል ኣምላኽ ኣብ ኣዳራሻታ እምባ ምዃኑ ፍሉጥ እዩ እንሆ ነገስታት ተኣከቡ ሓቢሮም ሓለፉ ርእዮም ተደነቑ ተሸቢሮም ሃደሙ ኣብኡ ከምቲ ጻዕሪ ናይ ትሓርስ ሰበይቲ ምንቅጥቃጥ ሓዞም ንሳ ንመራኽብ ተርሲስ ብንፋስ ምብራቕ ትሰባብረን ከምቲ ዝሰማዕናዮ ኣብ ከተማ ጎይታ ሰራዊት ኣብታ ከተማ ኣምላኽና ከምኡ ርኤና ኣምላኽ ንዘለዓለም ከጽንዓ እዩ ወኣምላኽ ኣብ ውሽጢ መቕደስካ ንሳህልኻ ሓሰብናዮ ወኣምላኽ ከምቲ ስምካ ኣብኡ ከምኡ ምስጋናኻ ክሳዕ ወሰን ምድሪ እዩ የማነይቲ ኢድካ ጽድቂ መሊኣ ኣላ ብፍርድታትካ ኸረን ጽዮን ትሕጐስ ኣዋልድ ይሁዳ እልል ይብላ ንጽዮን ዙርዋ ብዙርያኣ ተመላለሱ ግንብታታ ቁጸሩ ንዝመጽእ ወለዶ ክትነግሩስ ቀጽርታታ ኣስተብህሉ ኣዳራሻታ ኣስተውዕሉ እዚ ኣምላኽ እዚ ንዘለዓለም ዓለም ኣምላኽና እዩ እሞ ንሱ ክሳዕ ሞት ክመርሓና እዩ መዝሙር ዳዊት ምዕራፍ 49 ኩልኹም ኣሕዛብ እዚ ስምዑ ኣቱም ኣብ ዓለም እትነብሩ ኩልኹም ሕሱራትን ክቡራትን ሃብታማትን ድኻታትን ሓቢርኩም ጽንበሉ ኣፈይ ጥበብ ይዛረብ ሓሳብ ልበይ ከዓ ናይ ምስትውዓል እዩ እዝነይ ናብ ምስላታት ኤደንን ስውር ፍልጠተይ እውን ብበገና እገልጽ ኣለኹ እከይ እቶም ዝረግጹን ክኸበኒ ከሎ ብመዓልቲ ጸገማ ንምንታይ እየ ዝፈርህ እቶም ኣብ ገንዘቦም ዝውከሉ ብብዝሒ ሃብቶም ከዓ ዝምክሑ ዘለውስ ንሓዋሩ ኺነብር ጥፍኣት እውን ከይርኢ ሓደ እኳ ንሓዉ ዝብጀዎ ጋር ነፍሲ ንኣምላኽ ዝህቦ የልቦን ጋር ነፍሶም ክቡር ንዘለዓለም ከዓ ተሪፉ እዩ ጠየባን ከም ዝሞቱ ዓሻን ደንቆሮን ሓቢሮም ከም ዝጠፍኡ ገንዘቦም ድማ ንኻልኦት ከም ዝሓድግሎም ዝኽርኢ ድኣ እዩ ኣባይቶም ንዘለዓለም
ማሕደሮም ካብ ወለዶን ወለዶ ከም ዝነብር ውሽጣዊ ሓሳቦም እዩ ንምድሮም በብስሞም ይሰምይዎ ኣለዉ ግና ክሰብ ነተን ዝጠፍኣ እንስሳ እዩ ዝመስል ከቢሩ እኳ እንተሎ ኣይነብርን እዩ እዛ መገዶም ስዕሽነቶም እያ ድሕሪኦም ዝመጽውን ንባህሎም ይሰምርዎ ከም ኣባጊዕ ኣብ ሲኦል ይነብሩ ሞት ይጓስዮም ንግሆ ቁንዓት ይገዝእዎም ውቃቢኦም ኣብ ሲኦል ይጠፍእ ማሕደር እውን የብሎምን ኣምላኽ ግና ክቕበለኒ እዩ እሞ ንሱ ንነፍሰይ ካብ ኢድ ሲኦል ከናግፋ እዩ ሰብ እንተሃብተመ ክብረት ቤቱ እንተበዝሐ ኣይትፍራ ክብረቱ ኣሰሩ ኣይወርድን እዩ እሞ ምስ ዝመውት ገለ እኳ ኣይማላእን ሽሕ እኳ ብህይወቱ ነፍሱ እንተኣመስገነ ንርእስኻ ሰናይ እንተገበርካላ ሰባት እውን እንተንኣዱኻ ንስኻስ ናብቶም ከቶ ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ ምስትውዓል ዘይብሉ ሰብ ብኽብሩ እኳ እንተ ዝጠፍእ እንስሳ እዩ ዝመስል መዝሙር ዳዊት ምዕራፍ 50 እቲ ስልጡን ኣምላኽ እግዚኣብሔር ተዛረበ ካብ መብራቕ ፀሓይ ክሳዕ ምዕራባ ንምድሪ ፀዋዓ ካብ ጽዮን እታ ፍጻመ መልክዕ ኣምላኽ ደመቐ ኣምላኽና ይመጽእ ስቕ ድማ ኣይብልን ኣብ ቅድሚኡ ዝባላዕ ሓዊ ኣሎ ህቦብላ ንፋስ እውን ይኸቦ ንሱ ንህዝቢ ምእንቲ ክፈርድሲ ነቶም ብመስዋዕቲ ገይሮም ምሳይ ኪዳን ዝኣተዉ ቅዱሳኔ ኣክቡለይ ኢሉ ንሰማያት ኣብ ላዕልን ምድርን ይጽውዕ ኣሎ ኣምላኽ ስፈራዲ እዩ እሞ ሰማያት ጽድቁ ይነግሩ ኣታ ህዝበይ ኣነ ክዛረብ ስስማዕ ኣታ እስራኤል ኣነ ክምስክር እየ ኣነ ኣምላኽሲ ኣምላኽካ እየ ብዛዕባ መስዋዕትታትካ ኣይወቕሰካን መስዋዕትታት ምሕራርካ ኸኣ ኩሉ ግዜ ኣብ ቅድመይ እዩ ኩሎም እንስሳ በረኻን ኣብ ኣሻሕ ኣኽራን ዘለዋ ከብትን ናተይ እየን ንኹለን ኣዕዋፍ ኣኽራን እፈልጠን ኣብ ምድሪ ዝወሳውስ ከኣ ምሳይ እዩ ዘሎ እሞ ኣነ ካብ ገዛኻ ዝራብዓት ካብ ደንቤኻ እውን ደቤላታት ኣይወስድን ምድርን መልኣታን ናተይ እያ እሞ እንተ ዝጠምእ እኳ ኣይምነገርኩኻን ኣነ ዶ ስጋ ዝራብዓት ትበልዕ ደም ደቤላታት ስእሰቲ እየ መስዋዕቲ ምስጋና ንኣምላኽ ሰውዓሉ መብፅዓኻ እውን ንልዑል ሃቦ ብመዓልቲ ፀበባ ድማ ፀዋዓኒ ኣነ ክናግፈካ እየ ንስኻ እውን ከተኽብረኒ ኢኻ ንረሲእ ግና ኣምላኽ ይብሎ ኣታ ተግሳፀይ ትጸልእ ቃላተይ እውን ንድሕሬኻ እትድርብስ ከመይ ጌርካ ኢኻ ስርዓታተይ እትነግር ንኺዳነይ እውን ብኣፍካ እተውፅኦ ሰራቕ ምስ ረኢኻ ምስኡ ሓበርካ ክፍልኻ እውን ምስ ኣመንዝራታት ነበረ ኣፍካ ንኽፉእ ፈነኻዮ መልሓስካ እውን ጥበራ ትፍሕስ ተቐሚጥካ ንሓውኻ ትሓምዮ ንወዲ እኖኻ እውን ተነውሮ ኣለኻ እዚ እናገበርካስ ኣነ ስቕበልኩልካ ከማኻ ዝኾንኩ መሲሉካ ኢኻ ግናኸ ኣነ ክግስጸካ ንሓጢኣትካ ኣብ ቅድሚ ኣዒንትኻ ኸቕሞ እየ ኣቱም ንኣምላኽ እትርስዕዎ ኣነ ኸይሰላልዓኩም እሞ ዝናግፈኩም ከይትስእኑስ ነዚ ኣስተብህልዎ መስዋዕቲ ምስጋና ዝስዋኣለይ የኽብረኒ ነቲ መገዱ ዝጥንቀቕ ከኣ ምድሓን ኣምላኽ ከርእዮ እየ